يدلا مباد يفلتا سلام تخطاتلت نايز channel كما يتخونون تبوك تكونون هاي ووترو تمليتان بحقناني ولومون كم ووترو أقداسن وانا وانت حستوتات حزنا لكم قريبنا لنا ساب موداتا نايز مدام سانا بتسمونا كتصنحو لايك مقبار شير مقبار ريتوخم من حسابكم من دما بحنا مقداف أبالات نايزي مدام ناخوينكم سانا خد كتصلو بخبر نعدمكم هلو مارسي أزيا قداسي أبزو بانازك هاي زلو قلتو في معبالتات كن ركن فتنينا Let's start here. Was never truly over. It just went silent. But this week the river spoke again, and Sisi answered. إثيوبيا كما تحفظ مصالح دولتي المصر. Sisi reactivated. The Nile War returns. Speaking at the 8th Cairo Water Week, President Abdel Fattah el-Sisi turned what was supposed to be a technical water forum into a declaration of confrontation. Egypt will not stand idly by in the face of Ethiopia's irresponsible. From Egypt, Trump and the Red Play. When Egypt crowned Donald Trump with the color of the Nile, it wasn't just honoring a peace broker. It was reviving an old alliance and reopening a quiet front in the war over the Nile. The gold gleam was for the cameras, but the message was carved in water. The color of the Nile was a showpiece. What is signaled was not only gratitude for a كم نريو زلنا انت يوم زبلو زلو إثيوبياويان قبتي calculated زخونة كوينات أبقيسو من لالو بحالتيوم زي نريو زلنا كنت هادما كاب زيرو استبقسة كم زي كونن قبتي صبو غيرا calculate غيرا نتقزيان مدرخم بمولو تتكيما قد ما كنت صبو غيرا انصيفا عبز تعمامن بزوات من قد انصيفهم مدقعت يوم زفنو زلو يوم زبلو زلو زي دما إثيوبيا زي كالعالم أوشتا زلوا كينات أبا أحمد مالتيو أوشتا عد زلوا كينات سنينا خريينا فانو زريو زلوا زبحال زلوا كنتات أبتقراي زلوا كنتات أبو روميا بكالو زلوا كنتات كن رغم فتنينا تالاي دما مسير تراتا بجحي زلوا كنتات نايك أوسي كن رينا أبلعنيو إذا جبت قبرو زلا سقوم تزبلوا زلوا دما تزعبية سقوم تكاون زخل نعتاتون دما تزيادة في الرزق فترة لهم زلوا إذا أرسزيو سلامتاي جن جبت ناي جبت زيادة سقعت فتير لهم على وين كندز عينت attention ناتهم كابتن إيرترا زبلوا زربرو قال كفال درجة بفلاي توب دبلومات ناتهم ناف جبت زتو كوري ولا ون جبت مس إيرترا نالجب كامزراب جميرهم زلوا مخنياتو نإيرترا دبلوماسيا قبل التنت على النازبل أقول إمنت على ما بإيرترا لكاس دبلوماسي زود حنامي دمسلهم كابيرترا دبلوماسي ما سيتحينكم إيرترا أي دبلوماسي قبل التنتم وددرني بالله مساهم إيرترا كم حجرت أطوي زلا بمسرته بقالسنا هزبا بوليتيكا مرحنتا وتهدرا عقمناتا تواهيدو بدو سرحون بري بحبر سب عالم دان إيرترا هذا جزء يكونه بزع جزء كدي عند علي موانيو حجون لما حبر سب عالم تسمع زلا حبر سب عالم نخرد دي لي نخرد أنا وينفلوي حاجز نخبري لي كل سنو دفع نايرترا قداي بزي سفح ملكت سنه لا كريه ناي جبت كملس جبت تقبرو زلا كنت هازبلو وزلو اتقندن عتاتهم زفريو سلامتاي جبتي نامريكا كورنر جيرا لدونالد ترامب ابسك عتحيزا
نعدما نايل شلمات هبا كأكد من نايل دونالد ترامب ممتو دما مرقتي عن تيرا سغيلا كتمت كم زي كونتن سقمتك توسد مخانان نزي حجة تبلو زلا دما نزي حجة تبقصو زلا كونتات دما بمنتايا تقوهارو زلا يمزبلو زلو سمعوا مدحا The same chest-beating tone of 2020 reborn in 2025. But this time it came with an accusation that Ethiopia's undisciplined dam management caused an artificial flood downstream. For Cairo, that phrase, artificial flood, is the trigger word for escalation. እጂ እዚያ ጉዳይ እዚያ በምንታይ ጀሚሮም አለው ይብልለው እዛ ጉዳይ እዚያ ጉዳይ ናይ ኒል ዘየደቅሶም አጀንዳ መሆኑ ጽቡቅ ገረው የምዝፈልጡ ንግብጽ ዘየደቅስ አጀንዳ ለይቲ አባሪሩ ዘተንሶን ጉዳይ እንተሎ ጉዳይ ናይ ኒል እዩ ወናያቱ በጎረሮኻ ቀሊል ዝጉምት ይኮነን ኩሉ ብዙሕ ሰብ ነዛ በጎረሮ ይተታሐይዘ የዶ ገለት ትብል ዘረባ እንዳ አብን ካድረታቱን አብዚ ከውን ቦታ የም ዝጥቀሙሉ በሐሚሽ ሽድሽ አፍ ደገ ባሕር ክወጹና ካሉ ከሎ በጎረሮና ተሐኒቅና የም ዝብሉ ኦቶም በትክክል ቃል በቃላ በጎረሮም ተታሐይዘም ዘሎ ግብጻውያን ግብጻውያን እዚ ማይ እዚ ገለ ጸገም ተጋጢሞ ቃል በቃሉ በጎረሮም ክታሐዝዩ ምክንያቱ ተሳሚታዊት ማይ ናቶም ካብዝ መጽእ ድሕር ኮይኑ ጎረሮኻ ማለት ኮሱ ማለት እዩ ሓንቲ ሩባ ካብኣ ትነብር ተኮይንካ ነታ ሩባ እንድሕር ዓጽዮማ ማይ ከም ዘይመጽእ ተገይሮምካ ደን ብጽብእ ተወዲና ክበሃል ከሎ ካበይ ዝመጽእ ብዓብዩ ድማ ዓለም ምሉእ ናይ ማይ ሕፅረት ናብ ዘጋጥመሉ ዘሎ እቲ ዝነበረ ማይ ናብ ሓደ ዝኸደሉ ዘሎ ተወሳኺ ሰብ ዝፈጥሮ ሓደጋ ድማ ንግብጽ ቀሊል ኣይኮነን ስለዚ ነዚ ጉዳይ እዚ ግብጽ በይና ጥራይ ክትገብሮ ወይ እውን ዲፕሎማሲያዊ ጭዋዳ እቲ ጸገም ንዓይ ጥራይ ክትብል ኣይትኽእልኒ ምክንያቱ ንሱዳን ኣብ ጎንኻ ከይገበርካ ሙሉእ ብሙሉእ ክሰርሕ ኣይክእልኒ እቲ ኮንሰፕት ስለዚ ኣብዚ ኣተሓሒዞም እዮም ዝርእይዎ ዘለዉ President Abdel Fattah al-Sisi hosted Abdel Fattah al-Burhan, chair of Sudan's Sovereign Council in Cairo. The two leaders met at the Itihadiyya Palace to discuss efforts to end Sudan's conflict and strengthen bilateral ties. Al-Sisi emphasized Egypt's backing for Sudan's sovereignty and unity, rejecting attempts to destabilize the country or create parallel authorities. Burhan expressed gratitude for Egypt's continued support. During the talks, they reviewed the ongoing quartet mechanism, focused on securing a ceasefire and facilitating humanitarian access. They also addressed the Grand Ethiopian Okay, እዚ ንሪኦ ዘለና እቲ ኣገዳሲ ነጥቢ ድማ እቲ ፓዝል ከመይ ልዩ ተኣሳሰር ከም ዘሎ ጽቡቅ ጌርካ ግንዛበ ዘድልዮ ኩነታት እዩ ኢትዮጵያውያን እንዳርጋ ተረዲዋ ማለት ኩነታት ናበይ ገጹ ዝኸይድ እንታይ ዓይነት ኣንፈት ይሕዝ ከም ዘሎ ሓንደበት ኣይኮኖምን ዘሎ እቲ ነገር እቲ እናተመላለየ እናተኣሳሰረ እናለሓመ ዝኸይድ ዘሎ ኩነታት እዩ መጀመርያ ግብፂ ብዘይ ደገፍ ናይ ኣሜሪካ ስጉምታ ኣብ ልዕሊ ኢትዮጵያ ክትወስዳ ይትኽእል እያ ስለዚ ንኢትዮጵያ ንኣሜሪካ ብዝተኻለ መጠን ኣብ ጎኒ ግብፂ ንኽትከውን ብዲፕሎማስያዊ መንገዲ ብኩሉ ኩነታት እንተዘይተኻኢሉ ድማ እሱ ኣሜሪካ ኢዳ ከተውፅእ ክትሓትት እያ ኣሜሪካ ኣብትን ኢዳ ንኸይትሕውስ ስለዚ እዚ ኣገዳሲ ክኾኖም እዩ ንዖም ምክንያቱ እቲ ቀደም ንኢትዮጵያ በይኖም ክገጥምዋ በይኖም ክመፁ ብሱዳን መፅኦም እዮም ክዋጉ it's generally not possible ኣብዚ ሕጂ ግን እንታይ ክገብሩ እዮም ኣብቲ ነጥቢ ንሪኦ ፀናሕና ኣብቲ ካርታ ተመሊስና እንተሪኢና just let's go to እዚ ካርታ እዚ ክንሰመይና እሞ እዚ እቲ ካርታ ዝበሃል ግብፂ so ግብፂ ዝበሃል እናረኣኹም ኣብ መንጎ ግብፅን ኢትዮጵያን ኩሉ ግዜ ሱዳን ዝበሃል እዩ ዘሎ ስለዚ ኣብ ኩናት ናይ ሱዳን ትዝክሩ ተኮይንኩም ረብሓ ናይ ግብፅን ረብሓ ናይ ኤርትራን ሓደ ካብቲ ቀንዲ ዘገድሶም ኩነታት እንታይ ነይሩ ዶብ ናይ ኢትዮጵያ ሱዳን ኢትዮጵያ ዘለዋ ዶብ ብፍጹም ናይ ሕሜቲ ሰራዊት ወይ እውን እቲ ናይ RSF ዝበሃል ዘሎ ወሃቢ ደገፍ ዝበሃል እቲ ብሕሜቲ ዝምራሕ ጀነራል ሕሜቲ ዝምራሕ ንሱ ብፍጹም ነቲ ዶብ ኢትዮጵያን ግብፅን ኢትዮጵያን ሱዳንን ዘሎ ክመፅዎ ይደልዩ ነይሮም ስለምንታይ እቲ ዝዓበየ ድራማ ኣብኡ ክስራሕ ስለ ዝኽእል ዝነበረ ብወገን ኢትዮጵያ ብወገን ኢማራት ማለት እዩ ካልኣይ ድማ ሓቂ ንምዝራብ እቲ ዝሰብሐ መሬት ዝበሃል እውን ካበይ ትጅምር ስለዚ እቲ ቦታ እቲ ኢማራት ደይመደይላ ትደልዮ ቦታ እዩ ብወገን ኢትዮጵያ ንኣቢ ሒዛ ስለ ዘላ ብወገን ሱዳን ድማ ሕሜት ነቲ ቦታ ተተቆፃፂርዎ እቲ ዝሰብሐ መሬት ስለ ዝኾነ ኢማራት ብክልቲኡ ወገን ንዘሎ ከም ድሌታ ንክትጥቀመሉ ዕድል ክትረክብ ትኽእል እያ ስለዚ ካልኩሌሽን ናይ ኢማራት ብወገን ዳርፎር ነቲ ወርቂ ይገሕጡ ኣለዉ ብወገን ኢትዮጵያን ሱዳንን ዘሎ ዶብ ድማ ናይ ሕርሻ ቦታ ስለ ዝኾነ ንዑ ድማ ክምንጥልዎ ይትመደብ ነይሩ ኣይሰለጠን ግብፃውያን ነቲ መሬት እቲ ብፍሉይ ስለ ዝደልይዎ ኣይኮነ ትቐንዲ ምክንያቱ እታ ቦታ እትያ እቲ ዶብ ምስ ኢትዮጵያ ዘሎ ኩነታት ነቲ ጉዳይ ናይ ገርድ ንክትቆፃፀር ምስ ኣልቡርሃን ተለካ እዚ ቦታ እዚ ሙሉእ ብሙሉእ
ክትሓስ ክኽእል ኣሎ ንኤርትራ ድማ ተዛዓብየ ስትራቴጂካዊ ቦታ ምክንያቱ እንድሕሪ ሕሜት ኣብዚ ቦታ ዝመፅዩ ናቱ ሰራዊት ምስ ኣቢ ዘለዎ ቅርበት ምስ ኢማራት ዘለዎ ቅርበት ብኩሉ መንገዲ ንኤርትራ መጥቃዕቲ ንክገብር ክቀለሉ ንኣቢ ድማ ዝበለፀ ዕድል ክፈጥረሉ ዝኽእል ነይሩ ስለዚ እታ ዶብ ናይ ግብፂ ናይ አልቡርሃን ሓይሊ ማለት እዩ ሰራዊት ናይ ሱዳን ካብ ዶብ ናይ ግብፂ ጀሚርካ ክሳብ ዶብ ናይ ኢትዮጵያ ዘሎ ቦታታት ንኤርትራን ንግብፅን ኣዝዩ ኣገዳሲ ነይሩ አልቡርሃን ሰራዊቱ ክቆፃፀሮ ንኤርትራ ካብ ዓብዩ ሱዳን ምልእቲ ብመንግስትን ሰራዊትን ሱዳን ንክትመሓደር እያ ትደሊ ሱዳን ሕብረት ዘለዎ ሃገር ንክትከውን ትደሊ እያ ምክንያቱ ጎረቤትና ኢና ንዓና ከም በዓል ካልኦት ኣይኮነን ከም ኢማራት ካብ ርሑቕ ንመፅእ ኣለና ንዓና ጎረቤትና ስለ ዝኾኑ ሓደ ድልዱል መንግስቲ ኣብ ሱዳን ተዘየለ ሓደጋ ንዓና ዓብዩ ኩሉ ረጂም ቼንጅስ ደሊ ኣጀንዳ ብገይሩ ክመፀካ ይኽእል ስለዚ ነቲ ኣብ ሱዳን ዘሎ መንገዲ እንተኽኢልካ ኮንትሮል ክትገብረሉ ትኽእል ኣብዚ እዋን እዚ ድማ ኤርትራ ነቲ ማእከላይ መንግስቲ ናይ ሱዳን እውን ዓብዪ ኢድ ዘለዋ ዓብ ፅልዋ እዩ ዘለዋ ነዚ ድማ ምናልባት ምስቲ ኣብ ካርቱም ዘሎ መንግስቲ ብምዝርራብ ጥራይ ኣይኮነን ኤርትራ ብዙሕ ደረጃታት ኣለዋ ነቲ መንግስቲ ንምቆፃር ቀዳማይ ኣተኩሮናታ ኣብቲ ምብራቅ ሱዳን ዘለው ወታደራውያን ሓይልታት ኣብ ጎኒ ኤርትራ ይምሶም ኤርትራ የተሰልጥኖም ምስ ኤርትራ ድማ ፅቡቅ ቅርበት ኣለዎም ሓያል ሰራዊት ድማ እዩ ዘለዎም ስለዚ ኣብ አልቡርሃንን ገለመለን ኣብ ካርቱም ምስ ከደ ንኤርትራ ጉድባይ እንድሕር ኢሉ ፅቡቅቲ ዝኾነት መሸንቁቃ ኣላቶም እዮም ኤርትራ ቀለልቲ ይመስሉ መንግስቲ ኤርትራ ቀሊል ኣይኮን ኣብዚ ዝኣክል እኹል ትሩፍ ዝኾነ ተመክሮ ገይሩሎም ኣሎ ነዞም ጋሕመጣት ጎረባብትና ስለዚ ንነፍሲ ወከፎም መሸንቁቃ እዩ ዝገድፈሎም ኣወል ስዒድ ታይል ተዛሪባ ነይሩ ብጉዳይ ናይ ፋኖ ክምልስ ከሎ ንገረብ ብሓኽላ ትብል ካልኩሌሽን ኣላ ንገረብ ብሓኽላ ኣብ መወዳእታ እታ ገረብ ኣንፃር ካ ክትከይተደሊኻ ብሓኽላ ባዕልካ መፂኻ ዘይኮነስ ብሓኽላ ስለዚ ቨሪ ደሊኬት ስትራቴጂ ኢትዮጵያውያን ክሳዕ ክንደይ ብዛዕባ እዚኣ ይዛረቡ ክንርኢ ኢና ሻዕብያ ካብ 91 ጀሚሩ ከምኡ እዩ ዝገብረና ዝብል እምነት ስለ ዘሎ ኣብ ርእሶም ሕጂ እዚ ኩነታት ንሪኦ ዘለና ንኢትዮጵያ ብፍላይ ድማ ንኣቢ ናይ ብሓቂ ስግኣት ክፈጥረሉ ዝኽእል ኩነታት ብብዝሒ እዩ ዘሎ ሻዕብያ ኣንቂዱ ምስ ፋኖ ኮይኑ ይሃርመኒ ኣሎ ዝብል ዘረባ ክዝረብ ከሎ ግብፂ ምስ ሱዳን ትገብሮ ዘላ ቅልጡፍ ዝኾነ ምንቅስቃሳት እሞኻ ንኣሜሪካ ኣብ ጎና ፀጊዓ ትገብሮ ዘላ ኩነታት ንሱ ኣብ ውሽጡ ዘጋጥሞ ዘሎ ፀገም እንደገና ግብፂ ዜራ ብሶማል ክትመፅእ እያ ትሓስብ ዘላ ኣብ ልዕሊ ኩሉ ድማ ኣብይ ኣሕመድ ለንቀነ ምስ ናይ ሶማሊላንድ መራሒ ኣብ ኣዲስ ኣበባ ተራኺቡ ነይሩ ዝኾነ ይኹን ውዕል ክፍርም ኣይከኣልን ስለምንታይ ፈሪሁ ስለ ዝፈርሀ ብዙሕ ብኢማራት ፀቕጢ ይግበረሉ ነይሩ ገለ ክገብር ይድእ ወላ ሓንቲ ዝረአ ድምፂ ከይገበረ ኩሉ ነገር ኣብ ሓደ መዕለቢ ስለዘይበፅሑ ጥራይ ተመሊሱ ትመራሕ ናይ ሶማሊላንድ እዮም ኢሎም ስለዚ ንሪኦ ዘለና ኩነታት ኣሰቢልካ ተሪኻዮ ኣብዚ ሕጂ ዘለናያ ኣዝዩ ከቢድ ዝኾነ መድረክ እዩ ብኩሉ መንገዲ ክትካልኩሌት ክትገብረ ከለካ የግዳስ ንኤርትራ እቲ ኩነታት ብኩሉ መንገዲ እናተጋጣጠመላ እዩ ዝመፅእ ዘሎ ኢጅፕት ግብፂ ነዚ ፀገም እዚ ነዚ ሕማቅ ሕልሚ እዚ ክፈትሕዎ እንድሕሪ ኮይኖም ኢትዮጵያ ዘላቶ ኩነታት ካብ ሕጂ ንላዕሊ ዝበለፀ ዕድል ክፈጥረሎም ኣይክእልን እዩ ሶ they are trying to push ብዝተኻሎ መንገዲ ክፀቕጥዎምን ክሃርምዎምን ክጭብጥዎምን ይፍትኑ ኣለዉ እዚ ኩነታት እዚ ድማ ንሳቶም ብዝብልዎ ዘለዉ እንተሰማዕናዮ እስከ ቁርብትለይ በዚ ካልኣይ ትክበኩም ድሕሪኡ ናብ ናይ ኤርትራ ክሰግር እየ ምክንያቱ ንዓና ንኤርትራውያን እዚ ነገር እዚ ኣመና ኣገዳሲ ቶፒክ እዩ ግብፅን ኢትዮጵያ ንዓና ዝምልከት ኣይኮነን ባሕልቲ ኢና ነርና ኖ ንዓና ኤክስትሪምሊ ዝምልከተና ጉዳይ እዚ ቨሪ ዌል ከዓ ዝምልከተና እዩ ስለምንታይ ዕረፍቲ ተረኺበ ንዓኹም ኮርየ ሃገርኩም ክሕዝየ ከጥፋኣኩም እየ ኢሉ ዝፍክር ሓይሊ ንዕኡ ከዳኹመ ዝኽእል ሓይሊ ንሕና ስለዘይንኽእል ኣይኮና እንታይ ገደሸና ኩናት ንኣቱ እንታይ ገደሸና ሓንቲ ጥይት ከማ ንትኩስ ኣብይ ኣሕመድ ብዝገብሮ ዘሎ ዕንደራ ምስ ኩሎም ፀገም ይፈጥር ስለ ዘሎ ናተይ ካልኩሌሽን ግብፃውያን ዝእመኑ ሃገር ኣይኮኑን ንረብሖም ዳ ስለ ዝኾነ እምበር ኣብይ ኣሕመድ ድማ እታ ነገር ኣመና ተፀንኪራ ንኣልሲሲ ይቕረበለለይ ክብል ዝኽእል እዩ ምናልባት ኣብዚኣ ሓንቲ ነገር ኣብዚ ጉዳይ ክልቴና ተሓይዘ ክበኩም ዝደሊ ሓንቲ ነገር ኣላ ንሳ ድማ ኣወል ስዒድ ነጊርዎ ነይሩ እዩ ነዛ ኩነታት እዚኣ ኣብ መንጎ ግብፅን ኤርትራን ዘሎ ኩነታት ከመይ ከም ዝኾነ ፅነ ኢላ ክበኩም እየ ግን እዚኣ እስከንመለስ ሕጂ The opening of a bargaining table whose chief currency is water. Egypt's medal for Donald Trump read like a diplomatic resume compressed into gold. A public pat on the back for peacemaking and a private bookmark on a far older file, the Nile, and the unresolved dispute over the Grand Ethiopian Renaissance Dam. Attach performs a second task. It ties the recipient to Egypt's most sensitive strategic narrative. Awards are not costless gestures. They are tools of influence that anticipate reciprocity. Exactly. I mean, you got it. ተረዲእኩም ኣሎ ተረዲናኩም ኣለና ምክንያቱ ክርዳእኩም እዩ ዘሎ
كلتي ندونالد ترامب زقبروا باللجاتات بعلامة مخانون ناينيل مسميل زتححس بالشلمات مهاب كالاي قتيل كادما أزي أقداس مدرخنا هلا خطبت هل سيدما دونالد ترامب personality ناتو دما أنبيبكا شلمات دفتو لعلو كل دما شلمات ناي نوبل تحسيماتو زلا أبيوم مزلو أبزي لنكنا سمعوه نايت شلمات قيمتا خمزلو لذي نتا شلمات أمثيل كانت زخسرة نسخاختو بخلغا قبل بناي دونالد ترامب كتفترة تخل تلوا أقداسيو لذي كل نجار calculated بزخانة نجار مخانو بزي سمعوه زيا Thailand, look at all of the wars that we solved. And every time I solve one, they say, if you solve the next one, you're going to get the Nobel Prize. I didn't get a Nobel Prize. Somebody got it who's a very nice woman. Very nice. I don't know who she is, but she was very generous. So I don't care about all that stuff. I just care about saving lives. But this will be number 9. But every time I solve one, they said, sir, if you solve one more, you're going to be known as a peacekeeper. So to the best of my knowledge, we've never... Country was a long time Nobel Prize كبوب زي مخالو resentment ويكا امتالو امتحمزلو دونالد ترامب مستير يكون نزا نوبل برايز سبل بزعق زي تقصاي نفسه وكف سلام نفسه وكف شجر ما مسفتحكو نيكس ندحر فتحكا كوينات وي اغرغر تطو تبيلكا نوبل كنبا كاينا نابليم صاتو لي زلوي زبل زلو نت نوبل برايز وسدت بيمان زلا نام فنزويلاوي تقاميت مالتيو نساو سيداتا من مخاناو ናይ ፈልጣኔ ግን አይት ሰበይት ያ መስለኒ ኢሉ ቅድሚኡ ወሰደ ዶናልድ ትራምፕ ኦባማ ቀንድ ንሱ ጸልዩ ካላይ ድማ አብይ አሕመድ ድማ እታ ቀንድ ንዑ ንዓይ ትግባአኒ ዝመንጠለኒ ባህላዩ ስለዚ ኣብዚ ኩሉ ነጥብታት አውሪድና ክንሪዮ ከለና ዶናልድ ትራምፕ ናይ ሽልማት አዋርድ ክወሃብ ሕልሚ ስለ ዝነበረ ግብፂ አንቢቦም ልክ ነታ ቦታትያ ስለዚ ሃብዎ ንሳቶም በዚያ ነጥብዚያ ናይ ብሓቂ ተሓሲና ኢና ተፃዊቶምልና ብሕጂ ድማ ከመፀና ዝኽእል ፀገም ከቢድ እዮም ዝብሉ ዘለው ኩሉ ነገር ከነተሓዘለና ጉዳይ ናይ ሱዳን ክሽምገል እንድሕር ኮይኑ ግብፂ ኣገዳሲት እያ ስለዚ ከነተሓዞ ምንታን ጉዳይ ናይ ሱዳን ኣብ ሕማቅ ኩነታት ኣሎ ኣሜሪካ ገለ መዕለበ ክትገብረሉ ትደሊ ኮይና ግብፂ ኣገዳሲት እያ ጉዳይ ናይ ቀይ ባሕሪ መፍትሒ ክትገብረሉ እንድሕር ኮይንካ ዘሎ ሽግራት ኩሉ ብግምት ኢኻ ግብፂ ኣገዳሲት ሃገር እያ ጉዳይ ናይ ቀዛ سلام مسيلو جن قصالنتو وحسنت كلوت خوينو ግብፂ ኣገዳሲት እያ ንባዕላ ግብፂ ድማ ስትራቴጂካዊ ኣቀማምጣናታ ልዑል ኣገዳስነት ኣሎ ኣብ ዕዳጋዩ ንኣሜሪካ ድማ አንከር ስቴት እዩ ኣብ ልዕሊኡ ብድሕሪ ብግምት ኣሉ እንተሪና ድማ ኢትዮጵያ ንውሰድ ኢትዮጵያ ኣብዚ እዋን እዚ ንኣሜሪካ እንታይ ዓይነት ኣድቫንቴጅስ ዝፈጥረሉ ዘሎ እንተሪና መጀመርያ ቀዳማይ ጉዳይ ናይ ሶማልያ ሴኩሪቲ ዝበሃል ኣብ ሶማልያ ኢትዮጵያ ትሕግዝ እያ ነታ አልሸባብ ንምቁፃር ተገለዶ ኣገይን ኣብ ጉዳይ ናይ ሶማልያ መን መፂሎ ግብፂ መፂሎ ኣገይን ወላውነት ናይ ሶማልያ ኢትዮጵያ ኩሉ ግዜ ንኣሜሪካ ኣንሕና ንሴኩሪቲ ናትኩም ቶም ዝዓበና ኣበርከቲና ይብልዎም ነይሮም ወይት ሰከንድ ጉዳይ ናይ ሶማልያ ተኮይኑ ግብፂ ሰራዊታውን ኣብሎ ስለዚ ኣብ ጉዳይ ናይ ሶማልያ ሴኩሪቲ እውን ክኸውን ከሎ ናይ አልሸባብ ዝምልከት ግብፂ ተሓታቲት እያ ክትከውን ስለዚ ነዚያ እዚያ እውን ወሲዶም ኣለው ኣብ ጉዳይ ናይ ቀይ ባሕሪ ድማ ምስ ኤርትራ ብቀረባ ይሰርሑ ኣለው ስለዚ ቀይ ባሕሪ ውሕስነት ክህልዎ ተኮይኑ ግብፂ ምስ ኤርትራ ትሰርሕ ኣላ ኢትዮጵያ ምስ ኤርትራ ክትዋጋእ ትደልላ ንቀይ ባሕሪ ክትርብሾ ትሓስብ ኣላ ስለዚ እዚኣ እውን ተሪሒስካያ ኣብይ ኣሕመድ ግብፂ ሞር በአሜሪካ ደገፍ ክትረክብ ትኽእል ብካልኦት ሓይልታት ብቻይና እውን እንተኾነ ጉዳይ ናይ ቀይ ባሕሪ ክኸውን ከሎ ቻይና ንግብፅን ኢትዮጵያን ከወዳድሩ ከለዉ ንግብፂ እዮም ዝመርፁ መጀመርያ ስዊስ ከናል ኣሎ ካልኣይ ድማ ግብፂ ምስ ኤርትራ ርክብ ኣለዋ ግብፂ ምስ ጅቡቲ ርክብ ኣለዋ ስለዚ እቲ ቀይሕ ባሕሪ ዝበሃል ግብፂ ምስ ሶማልያ ርክብ ኣለዋ ስለዚ ኩሉ ንኩሉ ርኢኻ ነቲ ዘሎ ስታተስ ኮ እንተዓቂብካ ሰላምን ርግኣትን ተጌርካ ደኣ እዩ እምበር ሓድሽ ሓይሊ ብሓይሊ መፅዩ ንፀጥታ ናይ ቀይ ባሕሪ ፍሉይ ኣስተዋፅኦ ክገብረሉ ዝኽእል ኩነታት እውን የለን ኩለን እዘን ነጥብታት እዚአን ኣኪብና ክንሪአን ከለና እንታይና ንርኢ ዘለና ሓደ ነጥቢ ብንፁር ይኸውን ኣሎ ኢትዮጵያ ኣብ ትሕቲ መርሕነት ናይ ኣብይ ኣሕመድ ዝኾነ ይኹን ቫልዩ የስ ኣብ ዕዳጋዩ ገለገለ ክትብል ትኽእል ኢኻ ብሴኩሪቲ ደረጃ ክትሪኦ ከለካ ግን ንኣሜሪካ ብፍሉይ ክውስኮ ዝኽእል ቫልዩ የለን ነቲ ኣነ ከም ረብሓ ንኣሜሪካ ክባ ይኽእል እየ ዝብል ዝነበረ ድማ በቲ ሓደ ኬንያ ትወስደላ አንከር ስቴት ኮይና ስለ ዘላ በቲ ካልእ ድማ ግብፂ ባዕላ ብዘላቶ ጥራይ ዘይኮነስ ምስ ኤርትራ ቅርበት ዘለዎ ዝምድና ምስ ጅቡቲ ከምኡ ድማ ምስ ሶማልያ ብትገብሮ ዘላ ልዕሊ ኩሉ ድማ ኤርትራ ንባዕላ ነዚ ኩነታት እዚ ማለት እዩ ነቲ ዘለዋ ኩነታት ምስ መን ክትዘራረብ ኣለዋ ምስ ግብፂ ትዘራረብ ኣላ ምስ ስዑድያ ትዘራረብ ኣላ ምስ ኩለን ተን ቀይሕ ባሕሪ ዘለዎን ስለዚ ኣሜሪካ ኣክንዲ ምስ ኢትዮጵያ ጌራ ንቀይሕ ባሕሪ ትሓስብ ኣሜሪካ ብግብፂ ምስ ኤርትራ ተዘራሪባ ሽግራ ክትፈትሕ እንተረኺ ኢላ
እቲ ዝበለጸ ውሕስነት ናይ ቀይ ባሕሪ ከጋጥሞም ዝኽእል እዩ ዶናልድ ትራምፕ ድማ ደጋጊሙ ንኢትዮጵያ ዝነገሮ ንኤርትራውን ዝነገሮ ናይቲ ዞባ ርግኣትን ሰላምን ልዕሊ ማንም ከም ዘገድሶ ኢንፍሌሽን ዓበ ሓደጋ ኮይኑሉ ዘሎ ናይ ቀይ ባሕሪ ዝኾነ ይኹን ሓደጋ ክፍጠር ኣይክደልን እዩ ስለዚ ኣብይ ኣሕመድ ነዚ ዝገብሮ ዘሎ ፀቕጢ ንብዙሕ ዕላማታት ክጥቀመሉ ይፍትን ኣሎ ካልኦት ድማ ካብኡ ንላዕሊ ይጥቀምሉ ኣለዉ ሕጂ ናብ ቀርኒ ኣፍሪካ ክምለስ ነዚ ከነተሓዞ ምንታይ Rising once again in the Horn of Africa. According to the Tanzania Time, Ethiopia has accused Eritrea of preparing for war, citing intelligence that links Asmara to renewed collaboration with the Tigray People's Liberation Front, TPLF. In a letter reportedly sent to UN Secretary-General Antonio Guterres, Ethiopia warned that Eritrea's actions threaten to destabilize an already fragile Red Sea corridor. The development ካልእ ብጉዳይ ናይ ቀይ ባሕሪ ኢትዮጵያ ትገብሮ ዘላ እንደራ እቲ ቀርኒ ኣፍሪካ ሓደጋ ወሪድዎ ከም ዘሎ እዩ ዝንገር ዘሎ ሚድያታት ብዙሕ ግዜ ዝዛረባሉ ዘለዋ በብወገነን ድማ ድምፀን እናጉልሓ ዝዛረባሉ ዘለዋ ፀጥታ ናይ ቀይ ባሕሪ ዝለዓለ ሓደጋ እናወረዶ ይኸይድ ኣሎ እዚ ኩነታት እዚ ድማ ናበይ ክኸይድ ከም ዝኽእል ብወገን ኢትዮጵያ ዝገብርዎ ዘለዉ ግን ክንሰምዕ ምንታይ fate of 130 million Ethiopians. For example, we witness the power alignment globally and how these powers are interacting. So these superpowers are again present across or near to Port Djibouti. Ethiopia does have only this port for its 80 to 90% of import-export trade. Then, what if these countries interact? Just go on armed interaction. So, what will be the fate of 130 million Ethiopians? መጀመሪያ እቲ ርእሱ ቁርብትለይ ዝሰርሕ እንተነይሩ ማለት እንታይ ዝብል ዘሎ ኢትዮጵያ ዕጫፈንታ ናታ ምርጫ ኩሉ ነገር ኣብ ምንታይ ስደረተ ይብል ኣሎ 130 ሚሊዮን ዝብል ዘሎ ኣብ ሓደ ወደብ ናይ ጅቡቲ ጥራይ ዝተደረተ እዩ ጅቡቲ ድማ ብዙሓት ሱፐር ፓወርስ ዘለዎ ሃገር እያ ዝኻ ኣብ መንጎ እዚኦም ዝኾነ ይኹን ግርጭት ኢትዮጵያ ዝኾነ ይኹን ካብኣቶም ፀገም ተፈጢራ ኣብ ጅቡቲ እውን ከጋጥማ ዝኽእል ብዶ ርዱእ ጌርካ ወሰደበሎ ርእስኻ ትኽክል ይሰርሕ ነይሩ እንተዝኸውን እየ ዝብሎ ዘለኹ ኣነ ሩሱ ትኽክል ተሰርሕ ተኮይኑ ነዛ ካርታ እዚኣ እናርኣየ ድማ ይዛረብ ኣሎ እታ ካርታ ኣብ ቅድሚኡ ዘላ ራእይዋ ኢትዮጵያ ካብዚ ኩሉ ካርታ እዚ ብሓንቲ መንገዲ ጥራይ ኣብ ደገ ባሕሪ ብጅቡቲ ጥራይ ክወስዱ ምኻዶ እንታይ ኢልካ ብኸመይ ክትረቑሖም ትኽእል ነዚኦም ጥዑይ ርእሲ ኣለዎም ዶ ትብል ብሓንቲ ጅቡቲ ጥራይ ካብዚ ኩሉ ቦታ ክጥቀሙ ምምራፆም ጥዕና ናይ መን ፀገም ኢልካ ክትግምት ምክንያቱ መጀመርያ እቲ መልሓሶም ብሓሶስ ዝተቃነየ ስለ ዝኾነ እምበር ወደብ ናይ ኬንያ ላሙ ዝበሃል ፖርት ኣብኡ ኢንቨስት ገይሮም 6 መስመር ዘለዎ ፅርግያ ይሰርሑ ኣሎ ንንግዲ ክኾኖም ተባሂሉ but they don't mention this ስለምንታይ ፕሮፓጋንዳ ናቶም መሰረቱ ሓሶት ስለ ዝኾነ ምትላልን ሸፈጥን ስለ ዝኾነ ካልኣይ ሶማልያ ረይወት ወደብ ሶማልያ ዝበሃል ሃገር ረይዎ ክንምንታይ ዕቤት ኣለዎ ፕሬዚደንት ናይቲ ክልል ሶማልያ ድማ ናይ ሃገረ ሶማልያ ሓሰን ሼክ መሐመድ ታይሎም ብጅደለኹም መንገዲ ኣብ ደገ ባሕሪ ክትወስዱ ትኽእሉ ኢኹም ጥራይ ወላ ብበርበራ ሶማሊላንድ ኣብ ደገ ባሕሪ ክትጥቀሙ መርሓባ ኢልዎም ድሌትኩም ጥራይ ልኡላውነትን ግዛታዊ ሓድነት ናይቲ ሃገር ኣይትድፈሩ እምበር ኣብ ደገ ባሕሪ ብበርበራ ክትጥቀሙ ትኽእሉ ኢኹም ነፀገም ዝበሃል የብሉ ብመቃዲሾ ተደሊኹም ብፑንትላንድ ተደሊኹም ብቦሳሶ ተደሊኹም ታሕቲ እንተደሊኹም ብኩሉ ስለዚ ዝኸልከሎም የለን ምስ ሱዳን እውን እንድሕር ተረዳዲኻ ክትጥቀም ትኽእል ኢኻ ምስ ኤርትራ እውን ዝኸልከለካ ሓይሊ የለን ስለዚ ኩናት ስለ ዘለኻ ዕግርግር ስለ ዝመረፅካ ሽግር ከተምፅእ ስለ ዝሓሰብካ እቲ ትጥቀመሉ ናራቲቭ ወይ እውን ፕሮፓጋንዳ ንማንም ከታላ ይክልኒ the problem ትፀገም ናይ እዚኦም ዘረባ እዚኣቶም ዝቕበልዎ ሰባት መላዎም እዩ ነዚ ፋሲሊቴት ነዚ ዘሳስዩ ሓይልታት ኣለዉ ኤርትራ ናይ ብሓቂ እየ ዝሓዝናነ ክንዲዚ ዝኣክል ብድሆታት ዝገጥመና ምዃኑ ኩሉ ግዜ ዋላ እቲ ዓለም ለኻዊ ሕጊ ኣብ ጎንና እንተሎ እቲ ዓለም ለኻዊ ሕጊ ንሕና ክንትሕሶ ከለና መርዛሚ ዝቕየር ኣንጻርና ፀላእትና ነቲ ዓለም ለኻዊ ሕጊ ክትሕሶ ከለዉ እንታይ ይበሃል እስከ ክልተ ከተሓዘልኩም እየ ክትግረሙ ድማ ኢኹም ንስማዕ እስከ ንእሽተይ So what will be the fate of 130 million Ethiopians? Interesting. Because we don't have just, if you go to, for example, Port Sudan,
you cannot access that easily because that route is also just in conflict zone. So and the other way you have just some sort of piracy. So the safest way for us is the Red Sea if things happen this way. So in order just to safeguard the peace, security and well-being of your people, as a government you need just to interact actively and I think soon to answer these points. So ከም ትሪእዎ ዘለኹም ካልእ ዘረባ የለን ናብ ሓይሊ እውን ክትጥቀማለካ ንረብሓኻ ንህዝብኻ እንድሕር ትሓስብ ኮንካ ብሶማል ከይንኸይድ ፀጥታን ሰላምን የለን ብሱዳን እውን ኣይከኣልኒ እዩ ናይ ኬንያ ይጠቕሳኒ እዩ ስለምንታይ ኬንያ ይጥቀሙ ስለ ዘለዉ ሓሶትካ ስለዘይትኾነሎም ናይ ጅቡቲ ከተስፋይ ትኽእል ናይ ክልኒ ኣብ መወዳእታ ናብ ኤርትራ ረብሓኻ ክትብል ናብ ኤርትራ ገፅካ ክትንቀሳቐስ ክትክል ኣለካ ይብሉ ኣለዉ ክልተ ክበኩም እየ በዓላቶም ተሃዲድናቶም ብኣፎም ዝብልዎ ዘለዉ ማለት ፕሮፓጋንዳ ክትብልዎ ትኽእሉ ኢኹም ግን ሶቢት ጦርነት ወሰድከዋል ከፈለጋችሁ ታረደም ስማ ኤርትራ የተወሰደው አሰብ የተወሰደው በጦርነት ነው በጦርነት ሄደ በጦርነት ነው የምናመጣው እንጂ በመጽሐፍ ቅዱስ ይቂጥን በማፈንደድ አላሁ አክበር በሚል የሚመጣ መሬት የለም በጦርነት ይወሰዳችሁ በጦርነት ይመለሳል ኤርትራን ምንም ማባበል አያስፈልግም ሽሩር ባንቀልባ ምንም አታመጣም ችቦ ማትሞላ ህዝብ ነን እንገጥማለን እኮ ህዝብ በሙሉ ቀይ ባህር የኛ ነው ወይም ደግሞ ተዋግተን ሞተን እዛው እንቀራለን ኢትዮጵያ ለዘላለም ትኑር ነገም ዛሬም ቀይ ባህር ከም ትሪእዎ ዘለኹም ኢትዮጵያ ናትና እዩ ክንሞተላ ኢና ነቲ ባሕር ቀይ ባህር ናትና እዩ ክንዋጋሉ ኢና ክንሞተሉ ኢና ዝብል ፕሮፓጋንዳ ናይ ሰራዊት ኢና ንርኢ ዘለና ካብኡ ፈሊኻ ዘይርአ ድማ እዚ ንዓሰብ ብሓይሊ እዮም ወሲዶም እሞ ሕጂ ድማ ብሓይሊ ተዋጊና ኢና ክንመልሶ ዘለና እዩ ዝብል ዘሎ ባይ ዘ ወይ ነቲ ኩናት ስረዳእሲ ኢኖምሉ እምበር ብሕልሞም ዝበፂሖም እዮም እንታይ ክብለኩም ኢለ ነቲ ኩናት ናይ ኤርትራ ክገብርዎ ዝደልዩ ዘለዉ ናይዞም ሰብ እኮ ቲያትር እኮ እዩ እቲ ቲያትር ግን ከርእየኩም እየ ሓንቲ ይገነ ከግትግረም እዮም ረእይዎ እዚ እንታይ ይብላ ኣሎ እዚ ክልል ሰንጥቀን አልፈናል ኢላማ ጋር ደረሰናል ለተጽዕኖ ዝግጁ ኢትዮጵያ ከእንግዲህ ሰላም አትለምንም የኛ ተልእኮ ግልጽ ነው የኛ የሆነውን ማስመለስ ኤርትራ የገባ ነው ለድል ሳይሆን ለመታረም ቀኑ ነገ ነው የኤርትራ መንገድ እንከፍታለን ደቡብ ከነበረ በፊት አሁን ሰሜን ነው ኣይ እንታይም ዝገብሩ ዘለዉ ሕጂ ብስሬኻ ክትገብሮ ስለዘይከኣልካ ኤኣይ ጌርካ ኣባይ ሰቒልካ ነፈርቲ ኩናቶም ንኤርትራ ይሃርምለዉ ማለት እዩ ከምዚ ዓይነት ቪድዮ ትሪእዎ ትህልው ኢኹም ብዙሕ ግዜ ዝገብርዎ ፋንታዝናቶም እንታይ ምዃኑ ዕንወት ዓሰብ ኢኻ ትደሊ ግን ኣስመራ ኤርፖርት ኢኻ ትሃርም who are you going to ንመን እዮም ከጣልሉ ዝፍትኑ ዘለዉ ሓሻኳ ኣይኮነን ህዝቢ ኤርትራ we know already እቲ ዕላማ ኣምላኽ ሓይሊ ስለዘይሃበኩም ቅልፅም ስለዘይብልኩም ዓቕሚ ስለዘይብልኩም በር እንታይ ክትገብሩና ከም ትደልዩን እንታይ ምዃኑ እቲ ኣጀንዳ ንሪዮ ኣለና ስለዚ እቲ ከይደቀስኩም ትሓልምዎን ትዛረብዎን ብዙሕ ግዜ እውን ንሰምዖ ዘለና ብኤኣይ ተጠቂምካ ክግበር ዝኽእል ተዝኸውን ነይሩ ኩሉ ትገብሩ ኣለኹም ባይ ዘ ወይ ኩነታት ንሪዮ ዘለና እዚኦም ሰባት እዚኣቶም ናብ ኩናት ንክኸዱ ኩሉ ዝከኣሎም ንኤርትራ ዳመጅ ንክገብሩ ኩሉ ዝከኣሎም ክገብሩ ዝኽእሉ ሃገር ምዃኖም ንፈልጥ ኢና ሓድሽ ነገር ኣይኮነን ዘገርም ነገር ኣይኮነን ኤርትራ ሳላ ነዚ ኩነታት እዛ ቀዲማ ዝሓሰበቶን ዝተዳለወትሉን እያ ክሳብ ሕጂ ዘላ ካልእ ሓደ ኖርዌጃዊ ፀረ ኤርትራ ዝኾነ ዝበለኻ ንስማዕ You know that the Ethiopian government is using very confusing propagandas regarding the ASAP. Sometimes it implies militarily and sometimes diplomatically or legally. And whether it intended to take ASAP as a sovereign, I mean, from Eritrean sovereignty, or wanted to use as a commercial commodity like Djibouti or somewhere else. So it's not clear, but simply the intention seems to be military. እንታይ ዝብል ዘሎ ኣብይ ኣሕመድ ብዛዕባ ዓሰብ ክዛረብ ከሎ ኩሉ ግዜ ዝተሓዋወሰ መልእኽቲ ይዝህብ ነቲ ኢንተርናሽናል ሚድያ ኣይብሎን ይሱ ብእንግሊሽ ወይ ገለ ኣብ ናይ ዓለም ለኻዊ ሚድያ ክዛረብ ከሎ ብሰላማዊ ብዲፕሎማስያዊ ብዝርርብ ብዲስካሽን ብናይ ቁጠባ ብናይ ቢዝነስ ተርምስ
ወደብ ንክንጥቀም ንደለና 130 ሚሊዮን ተዓፊና ይብል ኣብ ኖርማል ኣብ ካልእ ግዜ ድማ በአምሓርኛ ንህዝቢ ክዛረብ ከሎ ድማ ታሪኻዊ ብፅሒት ነርና ናትና ነሪዩ ጌጋ ዝነበረ ክንርም ክንፍትን ኢና ክንከይድ ኢና ዝግበር ዋጋ ክንከፍል ኢና ድልዋት ኢና ጀነራላቱ ተሃዲድ ገለመለ ኩሉ ንሰምዖ ዘለና ስለዚ ናብ ዓሰብ strategic ambiguity ብሎ ዝደይ መደይልካ መደናገር ዘረባ ነቲ ናትካ leverage ወይ ናይ ንኤርትራ ጸቕጢ ፈጢርካ ናብ ጣውላ ንምምጻእ ዝጥቀምሉ ታክቲክ እዩ ስለዚ ትሕቲ ሕጂ ዝብሎ ነዚ ነገር እዚ ክገብር ዓቕሚ ኣለዎ ዶ ሓንሽ ንስማዓዮ እሞ እቲ መልሲ ናይቲ ዝምልስ ዘሎ ፕሮፌሰር እዩ ክንሰምዖ sub-regional power, global power, vested, interested, and given the Yemen crisis, and if the Ethiopian military crisis again added to what is it already in the Red Sea, what would be the possible response of the international community, particularly the United States and the Egypt and Saudi Arabia, given their interests there? Maybe do you think that እንታይ ዝብለ ዘሎ ማሕበረሰብ ዓለም ምስቲ ናይ ቀይ ባሕሪ ኣገዳስነት ዘለዎም ነፍሲ ወከፍ ንረብሓናቶም ንንግድናቶም ነቲ መስመርቲ ተገዳስነት ስለ ዘለዎም ኣብይ ኣሕመድ ሓደ ዕንደራዊ ኩናት ናብ ዓሰብ ገጹ ከበግስ እንድሕር ኮይኑ ማሕበረሰብ ዓለም እንታይ ክብል ይኽእል ኣሜሪካ ይኹን ካልኦት ሓይልታት ከምኡ ድማ ግብፂ ይኹን ስዑድያ ድማ ምስ ዘለዎም ተገራጫዊ ረብሓ እንታይ ክግበር ይኽእል እዚ ናበይ ገጹ ክኸይድ ይኽእል ንዝብል ሕቶ ጀነራል ንውሕ ዝበለ ስለ ዝኾነ እዩ ዝሓቶ ዘሎ ትመልስ ASAP the port? Well, the international community doesn't have a military force to stop the Ethiopian government to do whatever they want to do. So the UN is as you know, is in not only in shambles, it is in a stalemate and impasse. They cannot do anything. The Security Council is divided. The question is obviously that what are the end game scenario of a new war? Ethiopia will never get international recognition in general if they annex Assab and claim that is Ethiopian territory, or as some argue or accuse that they need to annex and take back all of Eritrea to the motherland. But a war on Assab will also, as I said, be a regime change war in Eritrea. So a new government in Eritrea. ስለምታይ እስከ እንታይ ዓይነት ኣናሊሲስ ይህብ ኣሎ ዝትሪእዎ ዘለኹም ኣብ ልቢ ዘሎ ባህጊ ስለ ዝኾነ ይዛረበ ዘሎ እምበር ኣብ ባይታ ዘሎ ስለ ዝኾነ ኣይኮነን እንታይ ዝብል ዘሎ ዓለም ለኻዊ ኮሚኒቲ ወይ እውን እቲ ዩኤን ኢልካ ገለ ካልኦት ማሕበረሰብ ዓለም ከምዚ ዝበሃል የለን ኣብዚ እዋን እዚ ምክንያቱ ማሕበረሰብ ዓለም ዩኤን ጉዳይ ናይ ራሽያ ጉዳይ ናይ ኣሜሪካ ዳርጋ ኣብ ዝኾነ ይኹን መዕለቢ ክበፅሕ ወይ እውን ዝኾነ ይኹን ስጉምቲ ክወስድ ይኽእል የለን ስለዚ ማሕበረሰብ ዓለም ኢትዮጵያ ኣብይ ኣሕመድ ንዓሰብ እንድሕር ወሪሩ ሒዝዋ ኣፍልጦ ክቡ ወይ ኮሎኒዮም ከምኡ ድማ ንዓሰብ ዘይኮነ እቲ ናይ ኣቢ ወይ ናይ ኢትዮጵያ ኣካይዳ ንኤርትራ ልኡላውነታ ናይ ምምንጣል ሕልሚ ወይ እውን ኣጀንዳ እውን ክህልዎ ይኽእል እዩ ስለዚ ኣብዚ እውን ማሕበረሰብ ዓለም ኣፍልጦ ከሂቦ ይኽእል ወይ እውን ተቐባልነት ከሂቦ ይኽእል እዩ ቦልሽት ኣብይ ኣሕመድ በዓል እዚ ኣብ ርእሶም ዘሎ ረሳሕ ዝኾነ ቫይረስ ስለ ዘለዎም ኣብ ልቡ ዘሎ ባህጊ ዝዛረብ ዘሎ ኣብ ባይታ ዘሎ ኩንነት ግን ኣብይ ኣሕመድ ምሽ ንኤርትራ ከይዶ ዓሰብ ዶ ኣስመራ ዶ ክቆፃፀር ንክልል ኣምሓራ ከማን ሰላም ክገብር ኣይከኣልናን ኖ ክልል ኣምሓራ ርሑቕ እንድዩ ንክልል ኦሮሞ ካብቶም ብብረት ዝዋግዎ ዘሎ ሓራ ከውፅኦም ኣይከኣለን if he has any brain cell ክሓስብ ዝኽእል ኣእምሮ ነይርዎ እንተዝኸውን he could just check Ethiopia. By the way, እዛ መልሓሱ ቅድሚ 2 ዓመት ክሳብ ዝቐረባ ግዜ ኢንተርናሽናል ኮሚኒቲ ንኤርትራ ሰራዊት ናታ ኣብ ትግራይ ዘሎ ኣብ ዘሎ ንኸውፅእ ጸቕጢ ክገብረላ ኣሎ then where was that international community? ኣበይዳ ነይሩት ኢንተርናሽናል ኮሚኒቲ ንጎሚሽትን ኮማንድ ወይ ከዓ ዲማንድ ትገብሮ ዝነበርካ ግን ኤርትራ ተሓትታላ ኤርትራ ዓቕሚ የብላን ኤርትራ ተዳኺማላ ናይ ኤርትራ መንግስቲ ክእለ ክእል እዩ ዝብል ሕልሚ ስለ ዘለዎም ኤርትራ ኣብዚ እዋን እዚ ገለ by the way after analysis እንታይ ዝብል ኢትዮጵያ 130 ሚሊዮን እያ ኤርትራ ድማ 2 ሚሊዮን እዮም ስለዚ ትውግእ ከይተጀመረ ዝተወደአ እዩ go to hell that's ኩሉ ግዜ ዝገብርዎ ሚስ ካልኩሌሽን ኢና ንርኢ ዘለና እቲ ዘገርም ከመይ ኤርትራውያን ኣብ ትዕቢት ተመርኩስና ኣብ ተሓዲድ ተመርኩስካ ገለ ዘይኮነሲ let's be very very objective and logical ነገራት ከም ዘለዎም በታሪኻዊ መቃን ተሪእናዮም ኤርትራ ንኢትዮጵያ ኣብ ዝተፈላለየ መድረክ ተዋጊኣት ኣላ ኣብ ሰውራ ኣብ ጎቦታት ፈለው ታንኪ ብሎም ባንኪ ብሎም ክልቁሕ ይክሉ ክምርቁሕ ይክሉ መፂኦም 30 ዓመት ተቃሊሶም
ኣሽሓት ሰራዊት እሞ ዓለም ሙሉእ ኣፍልጦ ዘለዋን ኢትዮጵያ ንደርጊ ብየማንን ፀጋምን ሓገዝዎ በንቁራ ልያቶ ካብ ኤርትራ ዘይኮነስ ካብ ኣዲስ ኣበባ በንቁራቶ ኦኬይ እዚ ደሓን እስከ ትርእስኹም ክሳዕ ክንዱ ክኸይድ ኣይደልን እዩ you try to ignore this part of history then ተስዓን ሸመንተን ሕብረ ሶቪየት ስለ ዝወደቐት ኣሜሪካ ጃፓን everybody western collective west ሒዙ መፅዩ እንኮላይ ናይቲ ከባቢና ድማ እንታይ ገይኑ ተዋጊኡ ዓሰብ ክሕዚ ኢሉ ፈቲኑ ብኩሉ ሰራዊቱ መለስ ዘለዎን ዘይብሉን ኮላይኒ መላጣ ጻድቃን ሒዙ መፅዩ ንዓሰብ ኢሉ ተዋጊኡ what happened nothing ተሳዒሮም ውርደቶም ሒዞም ተመሊሶም nothing happened ድሕሪኡ እገዳን ዕፅዋን ኤርትራ መሊሳ ክትዳኸም ክትመውት ሞራል ዘይብሉ ከውን ህዝቢ ብቁጠባ ንክልሕልሕ ዘሎን ኣብ ዓለም ተራዩ ዘይፍለጥ እገዳን ጻቕጥን ገይሮምላ ድሕሪኡ 2018 መፅዩ ሲስተም ናይ ኤርትራ ክትመውት እናተፀበዩ ከለዉ እቲ ሶም ዝኣምንሉ ህወሓት መይቱ ማለት ኣትሊስት ካብ ስልጣን ተገሊፉ ንመቐለ ገፁ ተጓሒፉ ኣብ መቐለ በዓል ዝንከትሕንዎ ዘይፀሓፍዎን ዘይተዛርቦን ኣይነበረን ኣብ መወዳእታ ኣሜሪካን ብድሕሪት ዝነበሩ ሓይልታትን ባይ ዘ ወይ ኣብዚ ያላ ድሓን ካባይን ላዕሊ ዝገለፅ ኣሰብ ስለ ዘሎ ንዑ ክትፈልየ እታ መድረክ ምክንያቱ ከይነበላሽዋ ከዓ ኣብዚኣ እዚያስ ከስምዖ ክትብሎ ትኽእል ማለት ሲ ዝነደየ ነድየ ይብልን እዩ ዝጠፈሸ ከምዚ ምስላ ናይ ግሪክ ድብልዎ ዝጠፈሸ ግሪክ ሲ ናይ ቀደም ደብተራቱ ግንፅል ዝበሃል ዝጠፈሸ ጠፊሽ እዩ ግን ኣይቅበልን ይጥፍሽና ናቱ ንድየት ናቱ ኣይቅበልን እዩ ዓለማውያን ድዮም ዞባውያን ድዮም ዘቤታውያን ድዮም ወይጦ ድዩ ሃሱስ ድዩ ናይ ደገ መሳርሒ መጋበርያ ድዩ እዚ ኩነታት እዚ ክወሓጠሎም ኣይከኣለን ምናልባት ኣመፃፅኡን እቲ ክቡል ምዃኑን ሃንደበት ኮይንዎ እንተተባሃለ እውን ምግናን ኣይኮነን ካብኡ ዝኸፍአ ግን ነቲ ኩናት ደይ ምቕባል እዩ ምክንያቱ ከምኡ ክብ ተወሲዱ ኣብቲ ገለገሊኡ እውን ብድሓኒኡ ንእሽቶ ሽግር ኢሉ ገሲረስረግርና ክንከይድ ኢና ድብልዎ ኩነታት እውን ስለ ዝነበረ ተቐባልነት የለን ስለዚ ከመይ ጌርካ ትምርዞ ትስምሞ ነቲ ዘሎ ሃዋሁ ምጥርጣራት ከመይ ጌርካ ትፈጥር ከመይ ጌርካ ተደናግር ከመይ ጌርካ ሪቨርስ ትገብሮ ትቕልብሶ ማለት እዩ ንድሕሪት ክትመልሶ ነቲ ፕሮሴስ እውን ኣይሓስቡን ዳርጋ ናብኡ ክትኸይድ ኣሎ ብተፈላለየ በጫቕ ዝብል መግለፂታት ክረአ ይኽእል ኸውን ግን ብቐንዱ ጭንቀት ዝፈጠረ ለውጢ እዩ ናይ ብሓቂ ጭንቀት ይፈጢሩ ድነደየ ከዓ ንድየቱ ኣይቕበልን ጥራይ ዘይኮነ ነቲ ዝኸሰሮ ከም ብሓድሽ ክመልሶ ምእንቲ ዘይገ ያ ትውስኸላ ዘረባ የብላን whatever that is, it will rely upon Ethiopia. And hence, a friendly, submissive Eritrean government will sign off a deal with Assad. Not necessarily giving the territory to Ethiopia, but again, a port agreement of a lease agreement of 100 years or whatever, which is 100% acceptable internationally. The ramification of a war is interesting, exactly as you say, because the Red Sea states and other Russia, China, US have vested interest in what's happening in the region, obviously. It is the strait where, I don't know, half of the global traffic of oil pass through the Suez Canal and so on. So the most immediate concern is what will Egypt do? Will Egypt allow Ethiopia to regain control of Assad or to gain control of Assad? If Egypt is getting directly involved with their navy protecting Assad, that might, then the war will look different. እንታይ ዝብል ዘሎ እዚ ዝዓሰወ ርእሱ ዘለዎ ምክንያቱ ዝዓሰወ ዘብለኒ ድማ ኣባይታ ዘሎ ፋክት ዘይኮነ ኣብ ርእሱ ዝሰርሖ ስእሊ ዘዛረብ ዘሎ መጀመርያ ኣብይ ኣሕመድ ናብ ዓሰብ ከይዲ ክዋጋ ኣይኮነ ንኢትዮጵያ ሰኪር ክገብራ ይምኻልን ኤኒ መንግስቲ ኣብ ዓለም ዘሎ መጀመርያ ቀዳምነት ናቱ ሃገሩ ክቋፀር ኣለዎ ንወፃኢ ገፁ ክዋጋእ ተኮይኑ ኣብ ውሽጢ ዓዱ ዝሰዓር ዘሎ በቶም ምልሻታት ዝሰዓር ዘሎ እስካለ ሃገር ክዋጋ ይክልኒ ቁፅሪ ሓደ ንዑም ተረዳ ነይሩ ድርዳ ነይሩ ተዝኾን ካልኣይ ትሕልምናቱ ስእሊ ናይ ኤርትራ ስለ ዘለዎም ንኤርትራ ንምውዳቕሲ ኢትዮጵያ እንታይ ኮይና ዘይትዕወት ካብ ዝብል
ጭንቀት ተበገሰ ዘረባይ ከም ተብሎ ጸንሐ ከመይ ጌራ ዛ ኢትዮጵያ ዚያስ ነዛ ኤርትራ ክትበልዓ ዘይትኽእል ዝብል ዘረባይ ኻትሪ እጅንታይ ዝብል ዘሎ ንዓሰብ እንድሕሪ ክትሕዛ ኢላ ፈቲና ግብፂ ከተፍቅድ ትኽእል forget ግብፂ and nonsense ኤርትራ ክንደይ ግዜ ተፈቲና ንዓሰብ ክትውስክን ትምንጠል ሕጂ ግን ኣይኮነን ንዓሰብ ክኸይድ እቲ ጸገም እኮ እንታይ ኤርትራ ዝኾነት ክትገብር ጸገም ስለ ዝኾነ እዩ ኤርትራ ገለ ጌራ ለውጢ ተገይራ ኩሎም ውይ ክብሉ እዮም ውይ ኢሎም ንኤርትራ ምናልባት ኣብ ልዕሊ ኤርትራ መጥቃዕቲ ንክግበር ክፅውዑ እዮም ስለዚ ኤርትራ ፍሊጣ እያ ነቲ ኩነታት ኣብይ ኣሕመድ ብዘይውግእ ክጠፍእ ስለ ዝኽእል ፀቕጢ ትገብር ዘላ ኤኒዌይ ከመይ ኤርትራ ሓንቲ ነገር ክርዳእኩም ኣለዎ ጠላእቲ ናይ ኤርትራ 130 ሚልዮን ህዝቢ እንተለዋ እሶም ጥራይ ከይመስልኩም ኣብ ብዙሓት ሃገራት ዘሎ ብፍላይ ኣብ ኤውሮጳ ዘሎ ኢሊት ዝበሃል ፍሉይ ፅልኢ ዘለዎ ብልዕሊ ኤርትራ እንታይ በዲልናዮም I don't know I really don't know እንታይ ጸገሞ ምክንያቱ ገሊኦም ስዋሓት ከምዚ ምስ ደቂሶም ዝነበሩ ካብኡ ዝረብሑ ስለ ዝነበሩ እንታይ ኮይኖም እቲ ረብሓቲ ምናልባት ህወሓት ንኣዲስ ኣበባ ተመሊሱ ተደየለ ድማ ኣቡን እቲ ረብሓቲ ንገሊኦም ይቕፅለሎም ስለ ዘሎ ካልእ ድማ ኣብ ኢትዮጵያ vested interest ኣለዎም ቢዝነስ ድዩ ወላ ምስን ኣብታ ዓዲ ዝነበሮም ኳሊቲ ናይ ላይፍ ፅቡቕ ዝምድና ስለ ዝነበሮም I don't understand it might be many things ግን ምስ ኤርትራ ምስ ኢትዮጵያ ዝተጸግዐ ንክውንነት ክቕበል ዘይክእል think tanks ዝበሃል ወይ እውን ምሁር የባህላይ ፈላጥ የባህላይ ኤክስፐርት የባህላይ ኣሎን ኢትዮጵያ ኩሉ ዓይነት ዕንደራ ክትገብር ከላ ያ ዝግብኦም ብምባል ንኤርትራ ግን ልኡላውነታ ንክትጠሓስ መሬታ ንክትከላኸል ከምዘይ ግባእ ገይሩ ዝዛረብ እቲ ጽቡቕ ግን ኣምላኽ ከም ናቶም ርእሲ የብሉን ህዝቢ ኤርትራ ድማ ንኩሉ እንተታት 10 ዓመት ኣቐዲሙ ስለተዳለወሉ this is what we see በዚ ድማ ሓደ ነገር እዚ ኩነታት ናበይ ይኸይድ ከም ዘሎ ክንርዳእ ኢና ምናልባት እዚኣቶም ንኢትዮጵያ ንኸየጥሕንዎ ድማ ካልእ መድረኽ ክንሪአልኩም We are standing by to see Ukrainian leader Volodymyr Zelensky at the White House. They're to push President Trump for American-made Tomahawks. These are longer-range missiles that will give Ukraine the ability to hit deep in. For American-made Tomahawks, these are longer-range missiles that will give Ukraine the ability to hit deep inside of Russia. You can see the range there. It would give them the capability to go way past Moscow into other areas. እንታይና ንሰምዕ ዘለና ንኣሜሪካ ጉዳይ ናይ ሚሳይል ናብ ራሻ ንዩክሬን ታ ዓይነት ሚሳይል ትባነዚ ታምሃግ ዝበሃል ሚሳይል ትቦም ዳይ ትቦምን ዝብል ዲቤት ዓብ ዲቤት ኮይኑ ዘሎ እቲ ጉዳይ ድማ ብኩሉ መንገዲ ናብ ኩናት ጥራይ ዘተንብሀ ቋንቋ ኢና ንሰምዕ ዘለና ምናልባት ለንቀነ ሓደ ኣገዳሲ ዝርርብ ክካየድ ምዃኑ ኣብ ኣሜሪካ ተባሂሉ ነይሩ ንስማዕ የስከ President Donald Trump has said he will meet with Russia's Vladimir Putin within the next 2 weeks in Hungary to try and broker an end to the war in Ukraine. Trump says he and the Russian president made, quote, great progress in a phone call on Thursday, agreeing to have the sit-down in Budapest. The more than 2.5-hour call was their first since mid-August. ሕጂ እውን እንተኾነ ኣብ ኣሜሪካ ፍሉይ ርክብ ተገይሩ ዘለንስኪ ድማ ምስ ትራምፕ ተራኺቡ ነቲ ዝደልዮ ዘሎ ዓበይቲ ሚሳይላት ንክሳብ 200 ኪሎ ሜትር ልዕሊ 200 ኪሎ ሜትር ከይዱ ውሽጢ ራሻ ክሃርም ዝኽእል ሚሳይላት ምዃ ዓብዕ ዕንወት ከውርድ ዝኽእል ንዑ ክትቦም ምዃና ትፅቢት ኣብ ዝግበረሉ ዝነበረ ፑቲን ናብ ዶናልድ ትራምፕ ደው ኢሉ ከም ብሓድሽ ብኣካል ክራኸቡ ኣበይ ኣብ ሃንጋሪ ዝበሃል ቡዳፔስት ቪክተር ኦርባን መራሕናቶም ምስ ዶናልድ ትራምፕ ምስ ፑቲንን ጽቡቕ ዝምድና ዘሎ ከም ብሓድሽ ክራኸቡ ምዃኖም ተነጊሩ ኣሎ እዚ ጉዳይ እዚ ድማ ካልኩሌት ዝኾነ ምንቅስቃስ ብፑቲን ምዃኑ እዮም ዝዛረቡ ዘሎ ምክንያቱ ፑቲን እዚ ውሳነ እዚ ንኸይምለስ ንኸይፍፀም መሊሱ ፀወታ ከም ዘምፀአ ጽቡቕ ዝኾነ ፀወታ ከም ዝፈጠረ እዮም ዝዛረቡ ዘለው እንተወሓደ ብክልተ ሰሙን ዲሌይ ታክቲክስ ንክልተ ሰሙን ጠጠው ከም ዝብል እቲ ውሳነ ገይርዎም ንክልተ ሰሙን ኣብ ዩክሬን ክሃርም ተቐንዩ ኣባይታን ወዳእዮ እንድሕር ኢሉ እውን ከዋፅኦ ይኽእል ዝብል ስምዖም ድሓን እቲ ኩነታት ከመይ ኢሉ እናተበላሸው እናተፀየቐ ይኸይድ ከም ዘሎ ኢና ንርኢ ዘለና Trump also was asked whether there might be a trilateral meeting, and he sort of thought about it for a second, and he almost seemed to suggest that he would like to see a scenario where when he finally meets with Putin in Budapest, that maybe Zelensky is in the city as well and could either be brought in for a trilat or maybe separate bilateral meetings with Trump as the go-between. What do you think? ሕጂ እንታዮም ዝብሉ ዘለው ኣብቲ ክግበር ዝኽእል ኣብ ቡዳፔስት ክግበር ዝኽእል ዋዕላ ኮንዶኾን ምናልባት ንዘለንስኪ እውን ጎረቤት ሃገር ስለ ዝኾነ ካብኡ ፀዊዕካ ሰለስቲኦም ክራኸብሉ ዝኽእሉ መንገዲ ክፍጠር ይኽእል ድኸውን ወይ እውን እንታይ ነገር ክግበር ክእል ስቕኢልካ ንምርኻብ ጥራይ ድዩ ክኸውን ዝኽእል እስከ ንስማዓዮም እንታይ ይብሉ ኣለው ናይ ብሓቂ እቲ ቤዝ ናይ ዶናልድ ትራምፕ እዚ ፎክስ ኒውስ እዩ እቲ ቤዝ ናቱ እንታይ ኢሉ ይዛረብ ኣሎ
Yeah, John, absolutely. President Trump said he thinks there's a good chance that a deal could be reached. But my take on the conversation there in the White House is pretty clear. President Trump is negotiating in real time. That's why he was holding his cards so close to the chest on the question of Tomahawks, because by giving them to Ukraine right away with no discussion, it takes negotiation off the table with Russian President Putin. Now, Zelensky realized that in real time and immediately shifted the conversation in that press conference to talking about security guarantees, things that have been discussed in Europe for the past several months. سنتايم زبل زلو ابزي بحفشا تكونتات كنريو خلنا بزح نطبታት ዘለዎ አርእስቲ ምዃኑ እዩ ዝንገር ዘሎ እንታይ ማለት እዩ ዝኻ ኣብ መንጎ ፑቲንን ዶናልድ ትራምፕን ዝግበር ዘሎ ርክብ ወይ እውን ዝተገብረ ናይ ቴሌፎን ርክብ ነቲ ዘለንስኪ ምስ ትራምፕ ክገብሮ ሓሲቡ ዝነበረ ኩነታት ዝቕይር እዩ ነይሩ ዶናልድ ትራምፕ ድማ ፑቲን እንድሕር ደው ኢሉ ኣሎ መድሕሪ ክልተ ሰሙን ሓደ ዲል ክግበር ዝኽእል ተኽእሎ እንተሎ ኮይኑ ምስ ዘለንስኪ ዝኾነ ርክብ ክገብር ወይ እውን ውሳነ ክገብር ኣብዚ እዋን እዚ ኣይክደልን እዩ ስለምንታይ ደዋፅኦ ስለ ዘይኮነ ምክንያቱ ንዑ ምናልባት ክልተ ሰሙን ፀኒሑ ሓደ መዕለቢ ክረኽበሉ ዝኽእል ኩነታት ክህሉ ይኽእል እዩ ባይ ዘ ወይ ትርክብ እንታይ ይመስል ነይሩ ኣብ ዝረእይዎ Joe Biden before him. What do you see as the biggest? ኣብዚ እቲ ርክብ ኣብ መንጎ እቲ ናይ ኣብ መንጎ ክልቲኦም ሓይልታት ዝነበረ እዩ ናይ ዩክሬን ልኡኹን ናይ ኣሜሪካ ልኡኹን ተራኺቦም ከለዉ ዝተገበረ እዩ ሕጂ ኣብዚ ጉዳይ እዚ ዶናልድ ትራምፕ ከመይ ጌርካ ነዛ ራሻ ትበሃል ሕጒስካ ግን ንኤውሮጳን ንዩክሬንን ድማ ጠቕላላ ከይቀተልካ ወይ እውን ከይከሰርካ ነታ ኩናት ትውድኣ እዩ ዝደሊ ዘሎ እዚኣ ድማ እቲ ኩናት ስለ ዝፀለደ ኣይኮነ ዶናልድ ትራምፕ ራሻ ምስ ራሻ እናተዋግየ ዘጋጥሞ ዘሎ ኩነታት ካልእ ፀገም ስለ ዘለዎ እምበሪ ኩናት ጠጠው ከብሎ ብፍላይ ንቻይና ንምንብርካኽ ኩሉ ዝከኣሎም ወላ ምስ ሸይጣን ክንዕረቕ ኢና ዝብል መደምደምታዮም በፂሖም ዘለዉ ኣካል ናቱ ድማ እዩ ንፑቲን ኣብ ጎንኻ ሒዝካ ንራሻ ንቻይና ንምንፃል ንቻይና ንምቕርቃር እቲ ዝዓበየ ታክቲክ ክኸውን ዝኽእል ንሱ እዩ ኢሎም እዮም ኣሚኖም ዘለዉ ፑቲን ድማ ፅቡቅ ገይሩ ፈሊጥዎም ኣሎ ምክንያቱ ንሳቶም ንቻይና ውዲቖም ንዑን ከውድቕዎ ምዃኖም ወይ እውን ኣብ መንጎ ንክልቲኦም ከዳኽሙ ክስዕሩ ምዃኖም ንዕዑ ዝኣክል ዳመጅ ወይ እውን ዕንወት ኣብሪድና ኣለና ኢሎም ስለ ዝኣመኑ እዮም ዝቐርብዎ ዘሎ ስለዚ ፈልጦም ይሱ ምስ ቻይና ዝያዳ ደዋፅኣኒ ኢኻ ዝብል ምስ ቻይና ጎረባብተዮም ምስ ቻይና ንቻይና ዘጋጥም ዕንወት ንዓይ እውን ዘጋጥመኒ ዕንወት እዩ ምክንያቱ ናይ እዚኣቶም ብስነ ሓሳብ ብተግባር ርአየ ኣለኹ እቲ ዕንወት ዓይነት ከም ዝመስል ክንምንታይ ከጥፍኡኑ ከም ዝደልዩ ግን ንሳቶም ፈተና የቋረፁን ሓንቲ ሕቶ ድማ ሓቲቶም ነይሮም Donald Trump and President Joe Biden before him. What do you see as the biggest difference in diplomacy between President Trump and President Biden? ሕቶ ነዚ ዘለና ዩክሬን መራሒ እንታይ ኢሎም ሓይቶም ኣለዉ ባይደንን ዶናልድ ትራምፕን ከተወዳድር ከለኻ ናይ ዲፕሎማስያዊ ኣካይዳ ናቶም እንታይ ፍልሊ ትሪእየሉ ኣለኻ ይብልዎ ኣለዉ President Trump has a big chance now to finish this war. President Biden now is not the president, so he doesn't have a chance to finish this war. And President Trump is really showed for the world that he can manage ceasefire in the Middle East, and that's why I hope that he will do this, and we will also have such big success. For Ukraine, it's a big chance, and I hope that President Trump can manage it. So እንታይ ዝብል ዘሎ ዶናልድ ፑቲን ባይደን ኣብ ስልጣን የለን ስለዚ ቻንስ እውን የብሉን ነዚ ኩነታት እዚ ዕድል የብሉን ጠጠው ከብሎ ዶናልድ ትራምፕ ግን ኣብ ስልጣን ስለ ዘሎ ነዚ ኩናት እዚ ጠጠው ከብሎ ዕድል ኣለዎ ብፍላይ ኣብ ቃዛ ዝተገበረ ማእከላይ ምብራቅ ዝተገበረ ሪና ከምኡ ነቲ ኩነታት ናይ ዩክሬን ናይ ራሽያን ጠጠው ከብሎ ይኽእል እዩ ብጣዕሚ ተጠንቂቑ እዩ ዝዛረብ ዘሎ ምክንያቱ ዶናልድ ትራምፕ ከየመጎስካ ብዝኾነ ይኹን መንገዲ ንዑ እንተተንኪፍካ ፀገም ክፈጥረልካ ይኽእል እዩ ስለዚ ኣዝያ ከባድ ሕቶ እያ ዶናልድ ትራምፕ ከየግድሶ ድዩ ኣብ መንጎ ኣትዩ እንታይ ይብሎም ኣሎ ስምዑ እቲ ናይ ዶናልድ ትራምፕ ዓቕሊ ስለ ዘይብሉ I would say the biggest difference is one is extremely competent and the other one is grossly incompetent. እቲ ቀንዲ ፍልሊ ኣነ ማለት እቲ ፅቡቕ ፍልሊ ኣብ መንጎ ባይደንን ትራምፕን ናይ ዲፕሎማሲ እቲ ሓደ ኣዝዩ በልሕ ብቅዓት ዘለዎ ንነፍሲ ማለት እዩ ሓደ ብቅዓት ዘለዎ እቲ ሓደ ድማ ዚሮ ብቅዓት ዘለዎ ንባይደን ማለት እዩ ማለት ሰብ ክምጉሶ ዝፅበ መራሒ ይኮነን ንነፍሱ ዓቕሊ የብሉ ንነፍሱ ከመጉሳ ንነፍሱ ክንዲ ትራምፕ ዝምጉስን ዝፈቱን ሲሬ ይፈልጥን ያኔ ኢስ ክሬዚ ክንዲ ምንታይ ንነፍሱ ክምጉስ ግዜ ያኽሎኒ but anyway hey ኣብ ዓለም ብደረጃ ቁጠባ ሃብታም ቢልዮነር እዩ ኣብ ዓለም ድማ ዓበየ ስልጣን ዝበሃል ናይ ኣሜሪካ ፕሬዚደንትነት ሓደ ግዜ ዘይኮነስ ክልተ ግዜ ኣብ ዝተፈላለየ መድረክ ተጋይቱ ገይሩ ዘይፍለጥ ኣብ ታሪክ ተሳዒሩ ተመሊሱ ዝተዓወተ ሰብ ስለ ዝኾነ he is actually እንተ ተመክሐ እውን ዘምሕረሉ ክትብል ትኽእል ኢኻ
بيناي من قداو بصعب زي قدس ግን ከምዚ ዓይነት ትዕቢት ዘለዎ ሰብ የለን but again at the end of the day ዶናልድ ትራምፕ ከምዚ አትሪዎ ዘለኹም እዩ ንሱ ነገራት ከም ዝመስልዎ እዮም ዝኸዱ ዘለው ኩሉ ዝንሪዮ ዘለና ግን ግምጥሊልና ክርዮ ክንፍትን ካለና እንታይ እቲ ዕላማ እንድሕሪካ ኣብዚያ ስምዑ ስለምንታይ ነዚ ኣፅዋር ከይህብ ድሕርሕር ዝብል ዘሎ እንድሕሪልና ካብ ዶናልድ ትራምፕ ኢና መልሲ ንረኽቦ war-torn country Tomahawk missiles ahead of his meeting with Vladimir Putin. We need Tomahawks for the United States of America too. We have a lot of them, but we need them. I mean, we can't deplete for our country, so they're very vital. They're very powerful. Joining us. ከም ንሪኦ ዘለና እንታይ ዝብል ዘሎ ስለምንታይ ኢና ዘይንህብ ዘለና ምክንያቱ ንዓና እውን ስለ ዘድልዩና ዋላ እኳ ብዙሕ ኣለና እንተበልና ግን ንዓና እውን ዘድሊ ስለ ዝኾነት ሚሳይል ኣብዚ እውን ከም ክብል ከሎ ካልኣይ ግዜ ቪድዮ ኣሎ ብሓፈሻ ብዙሕ ቦታታት ረኺብና ኣለና ስለዚ ንሕና እውን ስለ ዘድልየና እቲ ሚሳይል ስለዚ ብቐጥታ እንታይ ዝብል ዘሎ ንዓና እውን ስለ ዘድሊ ንሕና ኸ እኹል ስለ ዘይብልና ንዓና እውን ትርፊ ክህልወና ስለ ዘይክእል ስለምንታይ ግን ንዓና ዝያዳ ትርፊ ክህልወና ወይ ንዓና ዝኸውን እውን ስለ ዘድልየና ዘሎ ክብል ከሎ ኣብ ካልእ ቪድዮ ኣምፂአልኩም ነይረ ምክንያቱ ሓደ ፀገም ኣጋጢሞም ኣሎ ንዘለዎም ነገር ድማ ኣዋህሊሎም ክጥቀሙ ክኽእሉሎም ነጊረኩም ነይረ እንታይ ይስኻ War is literally spiraling out of control. It is getting out of control by the day. With the recent announcement of export restrictions on rare earth minerals, which I discussed here on my channel a couple of days ago in great detail, China effectively said, look, enough is enough. China's move hit Washington where it hurts the most. It pointed to its vulnerability in waging wars, since Chinese rare earth imports account for... ስለዚ እቲ ቀንዲ ደፍርሆ ዘሎ ዓብይ ፀገም ናይ ሬር ኤርስ ሚነራልስ ዝበሃል ወይ ነዚ ጥረ ነገራት ንወታደራዊ ዓቕሚ ንኸተፍሪ ዘድልየካ ብፍላይ ነዘን ጀታት እዚኣ ልክዕ ድማ ነተን ታማሃክ ሚሳይል ዝበሃል እዚ ሚሳይል እዚ እውን ብኢድ ዝስራሕ ስለዚ እንድዕሪ ነቲ ዘለዎ ተደይ ኸዚኑ ሓድሽ ንኽሰርሕ ፀገም ኣጋጢሞ ኣሎ ምክንያቱ እቲ ቴክኖሎጂ ሕፅረት ኣጋጢሞም ስለ ዘሎ እዚ ከምዚ ኢሉ እናሃለዎ ከሎ በዚ ምስ ቻይና እናተባሰ ከሎ ምስ ቻይና እኳ ክማረኽ ደሊል የብሎ ምስ ቻይና ግድን ክረዳዳ ኣለና ኣብ ዝብል ደረጃ በፂሑ ኣሎ ኣብ ከምዚ ኩነታት ከሎ ተወሳኺ ኣፅዋር ነተን ዝርከበን ኣፅዋር ንኣሜሪካ ክህብ ብፍላይ እስራኤል ብዙሕ ወሲዳትሎም ከም ዘላ ሕጂ እውን ደጊሞም ወሲዶም ኣሎ ምክንያቱ ምስ ኢራን ክዋግኡ ከም ዝኽእሉ ስለ ዝበሃል ዘሎ እዚ ከምዚ ኢሉ እናሃለዎ ከሎ መተካእታ ናቱ ንኽሰርሕ ከይጓየ ድማ ነቲ ጥረ ነገር ቻይና ቤላ ገይራ ቀርቀብ ኣቢላ ሒዛቶ ስለ ዘላ እቲ ኩነታት ድማ ናብ ዝኾነ ክኸዱ ስለ ዘይክእል ክህብ ኣይክእልን እዩ ስለዚ ክህብ ስለ ዘይክእል እንታይ ክገብር እዩ ዘሎ ነቲ ኩነታት መዛዘሚ ክገብረሉ ክፍትን እዩ መዛዘሚ ንምግባሩ ድማ እዩ ኩሉ እቲ ጉያ ዝግበር ዘሎ እቲ ኩናት ምስ ራሽያ ዝግበር ዘሎ ኣብ ዩክሬን ኩናት ፀሊኦም ኣይኮንጠጦ ዘብልዎ ዘሎ እቲ ፀገም ካብቲ ኩናት እቲ መዋፅኦ እዮም ዝደልዩ ዘለዉ ምክንያቱ ንዩክሬን ከምቲ ዝድለ ክሕግዝዋ ኣይክእሉን እዮም ምናልባት ናብቲ ኩናት ንክትቅፅል ክሕግዝዋ ይኽእሉ ኮኑ እዮም ኣብ መወዳእታ ግን ኩሉ እቲ ንሪኦ ዘለና ኣካይዳ ነፍስኻ ናይ ምድሓን ኩነታት ኢና ንርኢ ዘለና ናብ ቬኔዙዌላ ኩናት ክገብሩ ይሓስብሎ ምስ ኢራን እውን ስቲል ክሳብ ወርሒ 12 ገለ ነገር ክካየድ ይኽእል እዩ እስራኤል ውግእ ከተካይድ ኮይና ኣፅዋር ካብ ኣሜሪካ ይክመፅእ ስለዚ ኣሜሪካ መተካእታ ናይቲ ተጥፍኦ ዘላ ከይገበረት ከላ ብሓፈሻ በዓል ኮሎኔል ዶግላስ መግሬጎር ካልኦት ክኢላታት ወታደራዊ ክኢላታት ናይ ኣሜሪካ ዝብልዎ መኻዚኖ ናይ ኣሜሪካ ዳርጋ ኣዝዩ ጎዲሉ ዘሎ ናይ 5-6-7 ዓመታት ስራሕ እዩ ዘድልዮ ናብቲ ናይ ቀደም ደረጁ ክምለስ ስለዚ 3 ዓመት ኣብ ዩክሬን ተጠቂሞምሉ ኣብ እስራኤል ድማ ን2 ዓመት ተጠቂሞምሉ ካብኡ ተኸይድ ነይሩ ከምኡ ምስ ሕውቲ ንኽዋግኡ ኣብ ቀይ ባሕሪ ዝጥቀምዎ ዘሎ ኣብ ካልእ ንኻልኦት ሃገራት ዝሸጥዎ ዘሎ ዝውሃብ ዘሎ ዝኣክል መተካእታ የብልናን ምስቲ ናይ በዓል ራሻ 24 ሰዓት ዝሰርሕ ፋብሪካታት 7 መዓልቲ ኣብ ሶሙን ዝሰርሕ ናይ ቻይና ድማ በሸሓት ደፈሪ ዘሎ ምስ ክወዳደር ዝኽእል ዓቕሚ ስለ ዘይብልና ናይ ግድን ገለ ነገር ክግበር ኣለዎ ዝብል ዘሎ ኤኒዌይ እቲ ኩነታት ንኩላቶም ዘተሓሓዝ ኩነታት ምዃኑን እቲ መድረክ ድማ ካብ ግዜ ናብ ግዜ ይቀያየር ኣሎ ንሳቶም ኣብዚ ናይ ንግዲ ክዛረቡ ከለዉ ኤሮጳ ከንታይ ይዛረባ ኣሎ እስከ ንርኢ Scramble from this NATO base in Lithuania. Pilots here are on a mission to protect the skies of member states. Intercepting drones is a new challenge, particularly after recent Russian drone violations. We have deployed 8 Eurofighters, Typhoon, and one A400M with the capability of air-to-air refueling in order to improve the quality of the missions. So we are ready to take off in less than 50 minutes in order to... Scramble from this... ከም ንሪኦ ዘለና ብካልእ ግምጣል ድማ ኔቶ ኣብ ተፈላለዩ ሃገራት
ወታደራዊ ልምምድ ንራሻ ብኸመይ ክምክታ ንኽእል ኣብ ዝብል ዳርጋ ቀጻሊ ናይ ኩናት ቋንቋ ይጥቀማሎ ባይ ዘ ወይ ነዚ ኣብ ቡዳፔስት ዝካየድ ኣብ መንጎ ፑቲንን ዶናልድ ትራምፕን ክግበር ዝኽእል ዝብልዎ ዘለዉ ኣብቲ ጉዳይ እቲ ዲል ንኸይገብሩ ፈርዮም ኣለዉ እዩ ዝበሃል ዘሎ ኤውሮጳሲ ሰላም ንኸይመፅእ ይፈርሁ ኣለዉ እዮም ዝበሃል ኤውሮጳ ሰላም ንኸይመፅእ ፍርሒ ከም ዘለዎም ስግኣት ከም ዘለዎም ከመይ ጌርካ ዶናልድ ትራምፕ ነቲ ሰላም ዝበሃል ምስ ፑቲን ከይውድኦ ከመይ ጌርና ከነትርፎ ንኽእል ኢሎም ይዘራረቡ ኣለዉ ብሓፈሻ እንትርፈ ኩናት ፖለቲካዊ እሊት ናይ ኤውሮጳ እዚ ኩናት ናይ ራሽያ ትጠው እንድሕር ኢሉ ኣብ ስልጣን ክቕፅሉ ይክእሉን እዮም ዘይተኣደነ ሕቶታት ክመፅኦም እዩ ቁጠባዊ ቀልውላው ናቶም ሽፋን ክረኽብሉ ይኮኑን ስለዚ ነቲ ፖለቲካዊ ስልጣን ናቶም ከውሕሱ እንድሕር ኮይኖም እቲ ሰላም ቀልጢፉ ክመፅእ የብሉን እዩ ዝበሃል ዘሎ ናይ ብሓቂ ዘገርም ኩነታት ኢና ንርኢ ዘለና ህዝቢ ሰላም ይፅሊ ንሳቶም ግን ፀረ ሰላም ክኸዱ እዩ ዝረአ ዘሎ ብሓፈሻ ከም ትሪእዎ ዘለኹም ነብሶም ዝኻለ ወታደራዊ ዓቕሚ ንክሃንፁ ድማ ይጓዩ ከም ዘለውን ነቲ ናይ ጀርመን ናይ ዓዲ እንግሊዝ ናይ ነፈርቲ ምፍራይ ዓቕሞም ከምኡ ድማ ፈረንሳ ዘሎ ሓዋዊስካ ሓደ ዓብይ ወታደራውን ናይ ነፈርቲ ኩናትን ከምኡ ድማ ናይ ድሮናት ዓቕሚ ንምዕባል ብዙሕ ኢንቨስትመንትን ጉያን ከም ዘድሊ ዘሎ እዮም ዝዛረቡ ዘለዉ ዓለም ናበይ ገፃ ትኸይድ ኣላ ንሳቶም ድማ ጌና እተን ብዓሰርተታት ዓመት ቀዲሞሞም ንዘለዉ ሃገራት ንኽርክቡ እዮም ዝፍትኑ ዘለዉ ንምኽሪ ናይ ኢሎን ማስክ እንደዝሰምዑ ነይሮም ጀትስ ዝኾነ ይኹን ጀት ኣየድልን ኣብዚ እዋን እዚ ተደጋጋሚ ዝብሎም ዘለሱ የግዳስ እሳቶም ኣብቲ ናይ ሕሉፍ ሜንታሊቲ ስለ ዘለዉ ንቕድሚት ይኸዱ ኣለውን ኤውሮጳ ግን ሓደ ከቢድ ውሳነ ድማ ወሲኖም ኣለዉ እዩ ዝበሃል ዘሎ እዚ ውሳነ እዚ ድማ ኣብዚ ስምዕዎ ምስ ቻይና በዓላቶም ዘሊሎም ዝኣተውዎ ባእሲ ድማ ኣብዚ Government has seized control of Nexperia, a Chinese-owned semiconductor chip manufacturer based in the Netherlands. The Dutch government invoked never-before-used powers under a Dutch law known as the Availability of Goods Act to take over the company. Now, it is an unprecedented act, a move that the Dutch government itself has described as highly exceptional and justified only because it was crucial to maintaining the continuity of technological knowledge on Dutch and ሓደ ኣገዳሲ ታሪካዊ ፍፃመ ኣብ ኤውሮጳ ተፈፂሙ ኣሎ ኣገዳሲ ዘብሎ ድማ መጀመርያ ስለ ዝኸውን ዘሎ እምበር ብዙሕ ግዜ ከጋጥም ዝኽእል እዩ ሓንቲ ናይ ቻይና ካምፓኒ ኣብ ኔዘርላንድስ ወይ ካብ ሆላንድ ዝነበረት ኔክስፔሪያ ትበሃል ናይ ቺፕ ማኒፋክቸሪንግ ካምፓኒ መንግስቲ ኔዘርላንድስ ሃጊርዎ ኣሎ እዚ ኣብ ታሪክ ንመጀመርያ ኣይኮነን ግን ናይ ብሓቂ ዘስደምም ኩነታት እዩ ዝበሃል ዘሎ ኔዘርላንድ ምስ ኤውሮጳ ተዘራሪቦም ቺፕ ስለ ዘይብሎም ነዛ ካምፓኒ ናይ ቻይና ሃጊሮም ሃገራዊ ኣታውን ውሽጢ ሃገር ገይሮም ኣሎ እንታይ ማለት እዚ ጂኦፖለቲካ ውድድር እናረሰነ ምስ ከደ ኣብ ሃገርካ ዘለዋ ካምፓኒታት ናይ ትካለ ሃገር ናይ ምህጋር ተኽእሎ መጀመርያ እንታይ ገይሮም ቅድሚ 4 ዓመት ታይልና ገንዘብ ናይ ራሽያ ኣብ ባንክታት ናይ ኤውሮጳ ዝነበረ ቢልዮናት እንታይ ገይሮም ሃጊሮም ሒዞሞ ንዑ ብበቱ ወለዱን ገለ እናበሉ ንዑ ትሒዞም እናተለቅሑ ንዩክሬን ይሕግዙ ኣለዉ ሕጂ ድማ ካምፓኒታት ናይ ካልኦት ሃገራት የስወት ክንዲ ምንታይ ካምፓኒታት ናይ ኤውሮጳ ኣብ ቻይና ኣሎ ክትግረም ዘለካ ዳርጋ ዝበዝሐ ካምፓኒታት ናይ ኤውሮጳ ኣብ ቻይና እዩ ዘሎ ንኩሉ ክህገር እዩ ማለት ኣይደነው ግን እቲ ስጉምቲ ባዕሎም ጀሚሮም ኣለዉ እዚ ስጉምቲ እዚ ድማ እንታይ ፈጢሩ ለይ ዝበሃል ዘሎ እዚ ቺፕስ ማለት ሎሚ ዳርጋ ብጎሮሮ ተቐንዲ ዘወዳድረን ዘሎ እዩ እዛ ካምፓኒ እዚኣ ድማ ብፍሉይ ሕጊ ናይቲ ሃገር ብምባል ኣብ ኔዘርላንድስ ኣብ ሆላንድ ማለት እዩ ናይ ቻይና ካምፓኒ ሃጊሮም ሒዞማ ቻይና ከንታይ ገይሮም ምስከ ናይ ቻይና ብልሒ እኮ ንበይኑ እዩ ኣነስ እግረም እየ ዘለኹ ካብዚ ሃገር እዚኣሲ ፍሉይ ትምህርቲ ኢና ክንወስድ ዘለና ኣብዚ ከረአኩም እየ ምናልባት እንታይ ኣጋጢሙ እዚ ፕሌስድ እዚ ናይ ሬር ኤርዝ መጥቃዕቲ ምስ ተጀመረ እዩ ኦርደርድ ባይ ብሪተን ቱ ሴል ኒውፖርት ሴሚኮንዳክተር ፋሲሊቲ ፌስ ኣብዚ ሓንቲ ፅሕፍቲ ነይራ እዛ ፅሕፍቲ እዚኣ ረይዋ እዚ ACEA ዝበሃል ዘሎ ናይ ኣውቶሞቢል ብኤውሮጳ ደረጃ ግሩፕ ናይ ኮሙታት ዝገብር እዩ እንታይ ኢሎም እስከ we are deeply concerned by potential significant disruption of European vehicle manufacturing እዚ ከም ማለት እዚ ግሩፕ ናይዚ ኔክስፔሪያ ዝበሃል ዘሎ ብዙሕ ዝተሰርሐ ቺፕስ ናቶም ኣብ ቻይና ነይሩ ቻይና ድማ ነቲ ተሰሪሑ ዘሎ ቀባቢል ሒዛቶ እዚ ቺፕስ እዚ ኣብ ቻይና ተፈሪዩ ስለ ዝመፅእ ዝነበረ ናብ ኤውሮጳ ተደኣትዩ ኩለንተን ናይ መኪና ደፍርያ ካምፓኒታት ናይ ኤውሮጳ ስራሕን ክሰርሓ ይክእላን እየን ስለዚ ብዝቐልጠፈ መንገዲ ኣብ ታሕቲ ረይዎ we need a quick and pragmatic solution from all countries involved ብምባል 10 ኦክቶበር ዘጋጠመ እዩ manufacturers of their suppliers received a notice from Nexperia
outlining a sequence of events that results in them no longer being able to guarantee delivery of their chips to the automotive supply chain. ስለዚህ እዚያ ካምፓኒ እዚያ ስለተታዘ ቻይና ድማ ብዙሕ ምሕንቆታ ስለ ዘሎ ቀብቀብ ኣቢሎሞም ንኤውሮጳ ድማ መን ይትበኸየሎም ዘሎ ንኣብነት ከባቢ እንታይ ይብላ ኣሎ ብዚ እንታይ ልፅሒፍ ነይሩ since the Dutch government decided the Chinese-owned company, Beijing now refuses to export those billions of chips. Kunday 6 billion chips that comes. That's how many Nexperia semiconductor chips are packaged in China every month. نفسه كفورحي 6 billion زخونه chips يقبر نيرو حنت كابزيات عندما كاب China وتيانا بيروبا أكتر تخون زي كونت حني قوما مالو checkmate بالزي أوروبا تقلات يفهم بالحنا يلهم زوصد وسقمتي China ጽቡቕ ጌራ ከም ዝሓረመቶም ኣብ መንጎ እዚአን ሃገራት ድማ ኣብ ናይ ንግዲ ከምኡ ድማ ናይ ኢንተሌክቹዋል ፕሮፐርቲ ወይ እውን ናይ ፕሮፐርቲ ራይትስ ንብረት ናይ መን መሰረት ናይ ዝኩሉ ቁጠባ ካፒታሊዝም ኣብ ምንታይ ዝምርኮስ ኢልካ ንብረት ናይ ዋኑ እዩ መንግስቲ ድማ ስልጣን የብሉ ንብረት ናይ ህዝቢ ብዘይ ሕጋዊ መንገዲ ክህግር ሕጋዊ መንገዲ ከይተኸተልካ ንናሽናል ሴኩሪቲ ኢልካ ትገብሮ ዘለካ ድማ ኣብ መወዳእታ ካልኦት ሃገራት ተመሳሳሊ ስጉምቲ ክወስዱልካ ይኽእሉ ተተሓሒዝካ ድማ ፈጠጥ ይኸውን ቻይና በዚ ጉዳይ እዚ ጠጠው ክትብል ከም ዘይትኽእል ብዙሓት ነገራት የማኽርዎም ኣለዉ ብፍላይ ኣብዚ ናይ ቺፕስ ዝበሃል ዘሎ ዓውዲ ቻይና ኣዝያ ኣድቫንስ ስለ ዝኾነት ኣብዚ ጉዳይ እዚ ወላ ሓንቲ ክገብርዋ ኣይክእሉን እዮም መብዛሕትኦም ወላ ኣሜሪካ እዮም ከምዚ market share to 0%. We went from 95% market share to 0%. And so I can't imagine any policymaker thinking that that's a good idea. That whatever policy we implemented caused America to lose one of the largest markets in the world to 0%. But anyhow, in all of our forecasts, if there are any shareholders out there, all of our forecasts, we're assuming zero for China. If anything happens in China, which I hope it will, it'll be a bonus. But it's a large market. እንታይ ዝብሎም ዘሎ ኣብ ናይ ቺፕስ ዕዳጋ ኣብ ናይ ቺፕስ ዓለም እቲ ቀዳማይን ዝበልሐን ዝበለፀት ካምፓኒ ዘለዎ እዚ ትሪዎ ዘለዎም ሲኢኦ ናይ ኢንቪድያ እዩ ኣብ ቻይና 95% ዕዳጋ ንቆፃፀር ዝነበርና ናብ ዚሮ ተመሊስና ይብሎም ኣሎ ካብ 90% ናይ ማርኬት ሼር ዝነበረና ናብ ዚሮ ዝመፃና ኢና እንታይ ማለት እዚ ቻይና ሙሉ ብሙሉ ኣብ ኣሜሪካ ተፀጊዓ ትኸይ ዝነበረት ሃገር በዓልና ደፊና 95% ዕዳጋ ንቆፃፀሮ ዝነበርና ናብ ዚሮ ቀይርናዮ ነዚ ዝኾነ ናይ ኣሜሪካ ፖለቲከኛ ጽቡቕ ፖሊሲ ኢሉ ዝሓስብ ርእሲ የብሉን እዩ ዝብሎም ዘሎ ብዛዕባ ቺፕስ ዝበለፀ ዝፈልጥ ሰብ እዚ እዩ ኣሜሪካ ዝተኸተለቶ ፖሊሲ ድማ ዓብየ ጌጋ ኢሉ ምክንያቱ ንቻይና ሓራ ንኽትከውን ልኡላዊት ቴክኖሎጂ ልኡላውነት ንኽህልዋ በዓልና ደፊና እዩ ዝብሎም ዘሎ ናባና ተፀጊዓ እንተትኸይድ ሎሚ ቁፅፅር ማሃለወና ንሓደ ሃገር ግን ልዕሊ ዓቕምኻ ክትቆፃፀሮ ተፈቲንካ ነብሱ ሓራ ይገብር ልክዕ ከምቲ ኤርትራ ብዙሕ ግዜ ክጭብጥዋ ምስ ፈተኑ بمقبار رأسك تكل بنجارات بعلا ولا ناتشجرت كت حلفوا زمرات تمو أتوم نعاك ودقوز حسبوا صنع فورم زجبروا كلهم تبتينهم زطفوا أبتدي ما تشاينا كل تزنا برا بده بدي هاتو كم زحلفة تزنا جرام زلوا ويل كابزن اللي على ستيتمنت ناي عود كرأي كلني علم دما هذا سبب على عقم تحرفتين كايو فنجير قوت كم زغل بتكبر أبن ريال زلنا درجينا زلنا إذا مالت تاي مالتيو أتا عايزنا غرية منتان أبزو ونسمعو انتاي يقولوا كل جزء مودة أنا بنفسنا خمسة لزلنا. There's no doubt in my mind, cryptocurrency is going to replace traditional finance, TradFi, you know, and it's happening so fast. I mean, cryptocurrency is literally outpacing, you know, the growth of the internet, you know, in the 90s, Charles. And I've never been so clear about something. I've never been able to see something so. أنا في وقتي كنت زي أنا يدك دونالد ترامب ميديا سمعي فلتني. They are so deep in bed. أبز كريبتوز بحالسي نبي حق يوم بملو جنزبو ماتيوم مزلو. كريبتو دمان أبزل على درجة كديبة لو يوم زبلو زلو. كجر ما كم دا دونالد ترامب تخيم مسلكم أمريكا نبعلا هذا عبير ريست كتجبر تحسب الله. هذا ناتا بشطط دللا. زي قال program كجبر لكم إيه كريبتو دما أجد أسبعة كونيو. تمالتي دولار حس كذا لها كالبات راح حس كذا لها يجنا lose big time عبك صار حقاتهم كم زغل فاليو ناي دولار مليش خم كل كم زغل ناي كالبات يراون تلاين مالتي أنا نقرأكم زلوا نزوم سبازياتهم تختلوهم invest كبر كريبتو لأن كنا بسنك زنا تشاينا نقدي ولا غزل لغيلو تحت وريد له زبالة عدلني invest قبر تدلي تم تقبر زلهم بداية الساعة بتنك غش من أولي محل تاوي invest نقبركم كده أنا خمسة لزقبر أنا زقبريز نقرأكم صباح نقول توصيت نسمع زي العالم الزديبة نحن خنا تاكيناتهم كانوا الدماء كنريا منهم وترو نايلو مارستي
እዚና ኢንተርናሽናል ወዲና ሕጂ ናብ ዞባና ክንመጽና መጀመርያ በዚያ ንጀምር ከፈለቱ ዕዳ 1 ቢልዮን ዶላር ዩሮ ቦንድ ዝምልከት ኣብ መንጎ ሚኒስተር ገንዘብ ኢትዮጵያን ውልቀ አለቃሕትን ክካየድ ጸንሐ ዘተ ብዘይ ስምምዕ ተዛዚሞሎ ሚኒስትር ገንዘብ ኢትዮጵያ ኣብቲ ንመዓልታት ዝተኻየደ ዘተ ሩይ ምምሕያሽ ከም ዝተረኣየ እኳ እንተገለጸ ኮሚቴቶም አለቃሕቲ ግና ሕጋዊ ኣማራጺ ክኽተል ከም ዝኽእል ኣጠንቂቖሎ እቲ ሚኒስተር ኩነታት ኣከፋፍላት ልቓሕ ንምስትኽኻል ክካየድ ጸንሐ ዘተ ብዘይ ስምምዕ ከም ዝተዛዘመ ብ4 ጥቅምቲ 2018 ኣፍሊጡ ነይሩ ካብ 15 መስከረም ክሳብ 3 ጥቅምቲ ዝተኻየደ ዘተ ግዜ ገደብ ተቐሚጡሉ ዝተኻየደ እዩ ኢትዮጵያ 6.625 ሚእታዊ ዓመታዊ ወለድ ዝኽፈሎን ኣብ ውሽጢ 10 ዓመት ሙሉእ ብምሉእ ዝኽፈልን ቦንድ 1 ቢልዮን ኦኬይ እስከ ንቐጽል ርግጋጽ ከም ዘድልውን ኣፍሊጦሎ እቲ ዘተ ንሰለስተ ሶምናት ዝተኻየደ ኮይኑ ክልቲኦም ኣካላት ብዘይ ምስምዕምዖም ከም ዝተቋረጸ ሚኒስተር ገንዘብ ኢትዮጵያ ኣፍሊጦሎ እቲ ሚኒስተር ዋላ እኳ ኣብዚ እዋን እዚ ኣብ ናይ መወዳእታ ስምምዕ ምብጻሕ እንተዘይተኻኣለ ኢትዮጵያ ሩይ ምምሕያሽ ከም ዝተመዝገበ ተኣምን ክብል ይገ ብሓፈሻ እዚ ናይ ዕዳ ጉዳይ ኣብ ዝለዓለ ደረጃ ኣብ ዘለወሉ ኩነታት ኢትዮጵያ ናይ ዕዳ ሓገዝ ክግበረላ ኣብ ትፍትነሉ ዘላ ኩነታት ብፍላይ ድማ ኣብ ኢትዮጵያ ሩይ ዝኾነ ጸቕጢ ናይ ቁጠባ ኣጋጢሙላ ኣብ ዘሎ ኩነታት እቲ ንዓዓታቶም ከትሕን ዝኽእል IMF ይኹን ወርልድ ባንክ ዘውፅኦ ዘሎ ጸብጻብ ድማ ኣተሓሒዝና ክንሪኦ ኢና ምክንያቱ ዕዳ ምኽፋላ ድስኣነት ሃገር ብዛዕባ እንታይ ትዛረብ ኣብ ዝስምዑ ለመግዛት አንድ ተዋጊ አውሮፕላን አሁን በዘመኑ አለው አውሮፕላን ብቃት ያለው ለመግዛት ምናልባትም ከ100 ሚሊዮን ዩሮ እና ወይ ዶላር በላይ ይፈጃል ከዛ ሌላውን ሳይጨምር ከሱ ጋር የሚሄዱ ተተኳሽ ምን ሳይጨምር አክሰሰሪ ሳይጨምር እሱም ገንዘብ ኖሮ ለግዛ ብትል ደግሞ ጊዜ ያለ ማንንም እንደ ሸቀጥ ከሱቅ ገዝተ ገንዘብ እንካ አምጣ የምትለው አይደለም በጣም አነሰ ከተባለ ተዋጊ አውሮፕላን ለመግዛት 5 ዓመት ነው የምትቀጠረው ሶ 5 ዓመት ጠብቆ ማን ነው የትኛው ጠላት ነው ማለት የትኛው ሀገር ነው ጠላት ነው ጠብቆ አንተ እስክትደራጅ የሚጠብቅና አንድ አውሮፕላን ለመግዛት እንታይ ዝብል ዘሎ እዚ ናይ ሓይሊ ኣየር ናይ ኢትዮጵያ ሓላፊ እዩ ንሓንቲ ነፋሪት ብውሕዱ ናይ ነፈርቲ ናይ ኩናት ማለት እዩ ልዕሊ 100 ሚሊዮን ዋጋ ብዘይቲ ተተኳሲ ክውስኽ ዘለዎ ነገራት ኣክሰሰሪስ ናታ ስለዚ ልዕሊ 100 ሚሊዮን ያ ሓንቲ ጀት ንኽትገዝእ እሱ ድማ ዋላ እውን እቲ 100 ሚሊዮን እንተዳሊኻ ልዕሊዩቲ ዋጋታት ምስ ተተኳስናቱ ን5 ዓመት ብውሕዱ ሪጋ ሒዝካ ክፅበለካ ሕጂ ድማ ልዕሊዩ ኮይኑ ዘሎ እቲ ሪጋ ኩሉ ነገራት ስለ ዝደለያ ዘለዋ ስለዚ ነዚ ተጸቢዩ ኣይ ናይ ጸላኢ ክጽበየካ ንስኻ ክሳዕድዑ ትገብር ዝብል ዘሎ 5 ዓመት ክጸንሑ ትኽእሉ ዶ ሱ 35 ኦርደር ጌርና ይብሉ ነይሮም ለንከነ 5 ዓመት ወይ ልዕሊዩ ክጽበዮ ምናልባት ተገይሮም ኣሎ ማለት እዩ እዚ ስርዓት እዚ ን5 ዓመት ክጸንሕ ይኽእል ዳይጸንሕን ንግዜ ንገጥፎ ሕቶ ኮይኑ ከም ዝብለኩም ዘሎ ዝርካቡ ገንዘብ ናይቲ ሃገር ኣበይ ይጠፍእ ከም ዘሎ እዩ ዝነግረኩም ዘሎ ዕዳ ምኽፋል ሲኢና ንዕዳና ዕዳ ፕሪንሲፓል ነቲ ዕዳ ክኸፍልዎ ይክእሉን እንዲኦም ነቲ ወለድ ናቱ ምኽፋል ኣብ ተሸጊሮም ምሕረት ክግበረሎም ምስ ቻይና ዝርርብ ይግበር ኣሎ ምስ ካልእ ዓለም ዝርርብ ይግበር ኣሎ ኣብ ዝብልሉ ዘለው ቀዳምነት ናቶም ኣበይ ከም ዘሎ ኢና ንርኢ ዘለና ውፅኢት ናቱ ድማ እታ ሃገር ብፍላይ ካብ በዓል IMF ክረኽብዎ ዝኽእሉ ሕቶታት ናይ IMF መጠንቀቕታ ወፂኡላ ብስምዕዎ drowning in debt and the bill is rising faster than ever. Every year many governments spend more than they earn and to fill that gap between earning and spending they borrow money. Some of that money goes into schools and healthcare. Some is used to fund pensions and defense forces. And some is spent on rebuilding after disasters or for stabilizing economies during crises. IMF ሓድሽ መጠንቀቕታ ውፅኢሉ እሱ ድማ ዓለምና ሃገራት ናይ ዓለም ብዕዳ ይድፈና ከም ዘለዋ ይዝነግር እዚ ከዓ ዳርጋ ኩለን ሃገራት ኣብታማተን ድኻታተንን ክሳብ ዓንቀረን ዕዳ ሒዘን ስለ ዘለዋ IMF ከትሕነን ዝኽእል ቦታ ከም ዘየለን ሃገራት ብዝተኻለ መጠን ሽግር ነቲ ዕዳቲ ንምጉዳል ክጓያ ከም ዘለወን ፊስካል ሪስፖንሲቢሊቲ ዝበሃል ሃገራት ብዓቕመን ክነብራ ከም ዘለወን ልዕሊ ዓቕመን ዝኸዳ ዘለዋ ድማ ሓገዝ ንኽረኽባ ከቢድ ከም ዝኸውን እዮም ዝነግሩ ዘለዉ ኣሜሪካ ዕዳ ናታ ልዕሊ ዓቐን ስለ ዝኾነ ንዕኡ ፈንጢሓ ክትዕርዮ ትፅዕር ኣላ በዓል ኢትዮጵያ ከምኡ ክገብሩ እንታይ ዕድል ኣለዎ መጀመርያ በቲ ዘለካ ምንባር ክትጅምር ክትክል ኣለካ ከም ንሪኦ ዘለና እቲ ዕዳ ኣብዚ እዋን እዚ ብቁጠባ ናይ ዓለም ዕዳ ናይ ሃገር ምስ ቁጠባ ወዳዲርካ 93% ኣሎ ኣብ 2029 ብገለ መፅናዕቲ ከም ዝብልዎ ዘሎ ልዕሊ 100% ክሳብ 129% እውን ክበፅሕ ከም ዝኽእል እዩ ዝንገር ዘሎ ስለዚ nobody is coming to save you ማንም ሰብ መፅዩ ከትሕነካ ዝኽእል የለን እዮም ዝብሉ ዘለዉ እዚ ከምዚ ኢሉ እናሃለዎ ከሎ እቲ ስምብራት ናይ ቁጠባ እንታይ ከም ዘሎ ፅንሕ ኢለ ክርአኩም እየ ናብ ወተሃደራዊ ኩነታት ንቐይር
የአማራ ክልል አካባቢዎች በፋኖ ኃይሎች እጅ እየገቡ ነው ሲል ዶይቼ ቬለ ዘግቧል። ብልጽግና በየቦታው ትንኮሳ ይፈጸማል እንጂ የሚባለው ጦርነት የለም ሲል ገልጿል። በሌላ በኩል ከፋኖ በኩል ድርድር በሚል የተነገረው ጉዳይ ላይ ምላሽ ተሰጥቷል። የዛሬውን ጨምሮ ሰሞንኛ ሁኔታዎችን በተመለከተ ዘገባውን ያሰራጨው የጀርመን ድምጽ ሰሞኑን በፋኖ ኃይሎችና በመንግስት ወታደሮች መካከል በአማራ ክልል የተለያዩ አካባቢዎች በነበረው ጋም የፋኖ ኃይሎች ተጨማሪ ቦታዎችን መቆጣጠራቸውን ከኗሪዎች ሰማሁ ብሏል። በደቡብ ፋኖ ይዕወት ከም ዘሎ ዶይቼ ቬለ ይኹን ካልእ ሚድያታት ጥራይ ዘይኮነስ ናይ ኣብ ምንጭታቱን ክዛረቡ ጀሚሮም ኣለዉ። እዚ ፕሮፓጋንዳ ናይ ኣብ ዝኾነ ዜና እውን ናይ ብሓቂ ዘገርም እንታይ ኣሎ ኒውስ ፋኖ ፎርስስ reportedly size several areas following renewed clashes in Amhara region ናይ ኣብ ፕሮፓጋንዳ መሽን ነቲ ኩንነት ክቕበል ጀሚሩ ከም ዘሎ ኢና ንርኢ ዘለና። something must be wrong ኣብ ኢትዮጵያ هذا نجار كلتي في صغير كم زلون كنتات نات غيري مت خم زلون زارو كنتات من رجالنا سراويت ناتو تايم زبل زلو زيوم تريبورت دوتشي فيل دوتشي فيل مالتنا جرماني تايم زبل زلو foreign forces have reportedly taken control of multiple areas across the Amhara region following renewed clashes with government troops according to دوتشي فيل زبلو منهم توم عتات تحيزهم زبلو زلو reported that the group had taken control of several areas after intensified fighting in various parts of the region. President of Chancho town situated at the juncture of South Gondar and North Wollo zone. Let's again, after Wollon, Gondarin Jalo Bota Malati, Fano come to Otasarwo, Nabinet Chancho, Zabit, Gergera, Kamadama, Aflahit Balzium. Including the surroundings. Yatum Tatahizum comes along. Now, Ethiopia Sarawidma on its official social media page announced that its army, Sarawit Nautu, has launched an operation against what it described as an extremist group. Accused Abiy Ahmed, Madkat comes from no Kisaf Kollo, Etom Fanodema, comes to what as a reason Garzolo. Kurup Telena Fan Awatat, Dargat Media, Capson did Fitendalo, Doche Vele, Bamharinia Konzilgen, generally. እቲ ሜይንስትሪም ሚዲያ ነቲ ኩንነት እናተቐበሎ ይኸይድ ከም ዘሎ ኢና ንርኢ ዘለና። ፋኖ ድማ ካብ ግዜ ናብ ግዜ ይግስግስ ከም ዘሎ ዘርኢ ምልክታት ንርኢ ኣለና። ናይ ብሓቂ ኣብይ ኣሕመድ is in deep trouble ካብኡ ናብኡ ሞመንተም ወሲኹ ሓይሉ ወሲኹ ገለ ነገር ክቋፀረሉ ዝኽእል መንገዲ ወይ እውን ሓይሉ ውህደት ወሲኹ ምክንያቱ ፍሉይ ሓይሊ ናይ ኦሮሞ ናይ ካልእ ብዙሕ ሰራዊት ናብ ክልል ኣምሓራ ይኣቱ ከም ዘሎ እዩ ዝንገር ነይሩ። ኩሉ ዝና ተገበረ ከሎ ግን ኣብ ባይታ እንታይ ያጋጥሞም ኣሎ ውጥቀት ፍሽለት ይዘጋጥሞም ዘሎ። እዚ ከዓ እንታይ ዘርእየካ ሰራዊት ናይ ብልፅግና ህድማ ምምራኽ ካልእ ነገር ዝፈልጥ ኣይኮነን። ውፅኢት ናቱ ድማ ፋኖ ፀብለልትነት ኣብ ውሽጢ ኢትዮጵያ ዘርእዮ ዘሎ ናይ ብሓቂ ኣብይ ኣሕመድ ኣብ ስልጣን ናይ ምቕፃል ዕድመ ብኡ መንፅር እናጎደለ ይኸይድ ከም ዘሎ ኢና ንርኢ ዘለና። ምክንያቱ let's be honest ሸነ ተዋጊኡ ንዓቢ ክቕይሮ ዝኽእል ተኽእሎ ፀቢብ እዩ። እትንኮ ሓሪኑ ተበጊሱ ዘሎ ህዝቢ ኣምሓራ እዩ። ንህዝቢ ኣምሓራ ኣብይ ኣሕመድ ብዙሕ ግዜ ከሽክዖም ዝፍትን ነዚ ወታደራዊ ነውፁ ዝመፁ ዘሎ ንመድሓኒ ተባሂሉ እቶም ናቱ ፕሮፓጋንዲስትስ እንታይ ኢሎም የውፁ ኣለዉ ዝስምዕዎ 100% እርግጠኛ ሆኜ የምነግራችሁ ነገር የአማራ ተወላጆች ባለፉት 5 ዓመታት አዲስ አበባ ላይ ያላቸውን ስልጣን ባለፉት 30 ዓመታት ኖሯቸው አያውቅም። የፈለገ ሰው ተደራጅቶ ያጣራ። ድሮ የነበረው ስልጣን 25% ኦፒዲዮ፣ 25% ብአዴን፣ 25% ቲፒኤልኤፍ፣ 25% ደህዴን ነበረ። የፈለገ ቢያብጥ ስልጣኑ 25% ብቻ ነበር በአዲስ አበባ ላይ የአማራ ድርሻ። ዛሬ ግን ካላጋነንኩት 33 እስከ 35% ስልጣን አለው። ከምክትል ጠቅላይ ሚኒስትር እንታይ ዝብል ዘለስከ ህዝቢ ኣምሓራ ከም ሎሚ ኣብዚ ናይ ፌደራል መንግስቲ ቦታ ረኺብኩም ኣይትፈልጡን ኢኹም። ኣብዚ ሓለፈ 30 ዓመት ከይድኩም ቸክ ግበርዎ። ስለምንታይ እስከ ቀደም 25% ንናይ ኣምሓራ ነቲ ናይ ኦሮሞ ነቲ ናይ ደቡብ ከምኡ ድማ ንህወሓት 25% ይልዕልዩ ክትሓልፍ ኣይትኽእልን ኢኻ ነርካ። ሎሚ ግን ካብ 30 ክሳብ 33% ሂበኩም ኣለኹ ይብላ ኣሎ። እዛ ዘረባ እዚኣስ ንመን እያ ውይ ከተብሎ ዝግባእ ትፈልጡ ዶ? ንትግራይ ተጋሩ 25% ዝነበሮም ሎሚ ክንደይ ኣለዎም? 0.0%። ምናልባት ጻድቃንን ጌታቸውን ኣብቲ ሕልቕልቕ ክብሉ ስለ ዘሎ ገለ ከፋል ክወስዱ ይኽእሉ እዮም ክትብል ትኽእል ኢኻ። እሱ ግን እንታይ ዝብሎም ዘሎ ኣገዳሲ ቦታታት ብምሉእ ናብ
ኦሮሞ እናተወ ነታ ሃገር ካብ አዲስ አበባ ናብ ፊንፊነ ክይራሎ እናተባለ ብፍላይ ለሓዳሽ ሪፖርት ንጽባሕ ኣቢለ ወይ ካልእ ግዜ ከምጻልኩም የዳለኹን ስለ ዘሎ እምበር እንታይ ክገብር ጀሚሩ ለብሎ ኣቢ ናይ ኢትዮጵያ ሶቨሬን ፋንድ ዝበሃል ወይ እውን ሃብቲ ናይ ኢትዮጵያ ዝእክብ ሓደ ፋንድ ገይሩ ነይሩሲ ኣብ ትሕቲ እንታይ ኣቆይምሎ ናይ ኦሮሞ ሶቨሬን ፋንድ ዝብል እቲ ናይ ኦሮሞ ድማ ነቲ ወርቂ ናይቲ ሃገር ገለ ክፋልናቱ ናብቲ ናይ ኦሮሞ ፋንድ ኢትይወሎ ይበሃል ኣሎ እዚ እንታይ ማለት እዩ ከመይ ጌርካ ንኦሮሞ ትህብትን ብዋጋ ናይ ካልኦት ኣይ this is crazy ግን ናቶም ጉዳይ ስለ ዝኾነ እቲ ኩነታት ምክትታል ጥራይ ሪፖርት ኢና ክንገብሮ ንኽእል it's very very crazy እቲ ዝካየድ ዘሎ ኩነታት ኣብዛ ሓለፈ ሓደ ዘረባ ተዘሪቡ ነይሩ ንሱ ድማ እዚያ ዘረባ እዚያ ትዝክርዋ ኮይንኩም አባይታ ከመይ ትኸይድ ከም ዘላ ክንሪና ሄድን በችግሩ በመንግስትም ባህሪ የኢትዮጵያ ነባራዊ ሁኔታ ለሰላማዊ ህዝባዊ እምቢተኝነት እጅግ በጣም ፈርታይል የተመቸ ነው ማለት ይቻላል። ትልቁ ችግር ያለው እኛ ላይ ነው። ይሄን ሰብረን ይቻላል ብለን ያን ማድረግ ባለመቻላችን ነውና ሀገረ ካውፕ የሚያሳየው የፖለቲካ ፓርቲዎች፣ ሲቪክ ማህበራት፣ ጋዜጠኞች እናንተ የመሰላችሁት ምሁራን በዚህ ረገድ ማድረግ ያለብንን ዝግጅት በአግባቡ ካደረግን እዛ ውስጥ እንዳስቀመጥኩት በ6 ሳምንት ወይም በ45 ቀን የሰላማዊ ህዝባዊ እምቢተኝነት ትግል ይሄን አምባገነን መንግስት ማንበርከክ ማሸነፍ ይቻላል። እዚ 45 መዓልቲ ንመንግስቲ ምእላይ ትብል ብጣዕሚ እያ ተሰሚዓቶም ብዙሓት እዮም ሪኣክት ዝገብሩላ ዘለው ኩልና ተዋሂድና እቲ ናይ ብረት ቃልሲ ጥራይ ግደፍዎ ኢሉ ህዝቢ ጋዜጠኛታት ምሁራትን ኩላትና ተዋሂድና ብሓደ ደው እንድሕር ኢልና እዚ ብህዝቢ ተፀይኑ ዘሎ መንግስቲ ዕድመ ስልጣኑ ክጠፍእ ከም ዝኽእል ማንም ዝጠራጠር የለን እዩ ዝብሎም ዘሎ ባት ኩሉ ሰብ ብሓደ ሓቢሩ ደው ክብል ክኽእል ኣለዎ እዚ ነገር እዚ ከጋጥም እንተኮይኑ እዩ ዝብል ዘሎ እቲ ምክንያት ድማ ምናልባት ኣብዚ እቲ ህዝቢ እንታይ ይብላ ኣሎ ስምዖ እኔ ዶክተር አብይ አህመድ እውነት በጨዋ ደንብ በህይወት ያለው አይመስለኝም ካሉ ጠይቁልኝ ፕሊዝ አለሁ በሉን ለምን እንደዚህ እንደምን ልንገራችሁ ወጣቱ ስራ የሆነ ነገር ካክስቱም ካጎቱም ካያቱም ምናምን ካለው ከሌለው አቅሙ ተጋግጦ የሆነ ነገር ይከፍታል ከዛ ግብር ሌላ ታሪክ እኔማ የአፍሪካ አህጉርም ነው መሰለኝ እንዳጠቃላይ ምን ከፍለው ሌላ ወርሆ የኔ ምንም አማርኛ ይዘብረቅረቅ ቢልባችሁ ራሱ ይኸውላችሁ እያስተካከላችሁ እየሰካካችሁ ስሙት 2017 ላይ የራሴ 2 ስራ ነበረኝ አሁን እግዚአብሔር ይመስገን አንዱን በግብር ምክንያት ዘግቼዋለሁ እንታይ ትብል ዘላ ዛ መስኪነይቲ ጓል ተሰሚዕኩማ አብይ አነ ብናተይ ናይ አብይ አሕመድ ደጋፊት ያክቹሊ እንታይ ትብል አነ ብዝመስለኒ አብይ አሕመድ ብሂወት ዘሎ ይመስለኒ ምክንያቱ ንዑ ወሲዶም ብኻልእ ሰብ ቀይሮም ኣለው ባህላያ ትብላላ ምክንያቱ እዚ ወሪድና ዘሎ ቁጠባ ብፍጹም ክርዳዕና ይክእል ንሕና ተስፋ ብውሪድና ሰብ እዚ ከጥዕነናዩ ኩነታትና ከመዓራርዩ ካብ ሽግር ከውፃና ኢልና ተስፋ ዘንበርናሉ እዩ ነይሩ ንነብሮ ዘለና ኩነታት ግን ፈፂምና ክንርድኦ ይንኽእል ኢና ንኣብ ክትሓሚድ ደለየትን ግን ምናልባት ኣቢ የለን ንዑ ወሲዶም ኣሲሮም ካልእ ሰብ ገይሮም የመሓድሩና ኸይሉ እዮም ዝብሉ ዘለው ኖ ኣብ ሳይተጋጋኽን ምናልባት እቲ ኣገባብ ናይ ብምባል ንኣቢ ከየቀየምካ ክኾነላ ስለ ዘለየት እያ እንታይ ትብል ዘላ ቀዳማይ እቲ ግብሪ ዝበሃል ዘሎ ንሕና ንኢትዮጵያ ጥራይ ዲና ንኸፍል ዘለና ወላ ናይ ሙሉእ ኣፍሪቃ ኢና ግብሪ ንኸፍል ዘለና ክርዳእኒ ካልን እያ ትብል ዘላ ሓደ ካብቲ ውይ ዘብሎም ዘሎ ግብሪ ካብ ቁፅፅር ወፃኢ ኮይኑ ከም ዘሎ ስለምንታይ ከምኡ ኮይኑ ዝብል ድማ IMF ኣብ ጎረሩ ሓኒቕዎ ስለ ዘሎ እንታይ ብለኩም ፀኒሐ ኣብ ቅድሚት ሃገር ዕዳኣ ክትከፍል ኣይከኣለትን ስለምንታይ ክትከፍል ዘይከኣለት ኣታዊ ስለ ዘይብላ ኣታዊ ናታ ውሑድ ስለ ዝኾነ ነቲ ዝርካቡ ውሑድ ድማ ኣክንዲ ነቲ ቁጠባ ፕሮዳክቲቭሊ ወይ ንቁጠባዊ ልምዓት ዝጥቀመሉ ንውግእን ዕግርግርን ይጥቀመሉ ስለ ዘሎ ዝርካቡ ድማ ይሰርሕ የለን ትሰርሖ ዘሎ ፕሮጀክት ድማ ብዙሕ ግዜ ቫኒቲ ፕሮጀክት ይብልዎ ወይ ናይ ህውተታ ፕሮጀክት ይብልዎ ስለዚ ንሕና በዚ ኩነታት እዚ ኣዚና ኣብ ሕማቅ ኩነታት ወዲቕና ኣለና ብምባል እያ ትዛረብ ዘላ ወል ንሽተይ ስምዕዋ ኣብዚ ትዛረቦ ክልተ ትካል ነይሩኒ እቲ ሓደ ተዓፅዩ ኣምላኽ መስገን ትካላ ተዓፅዩ እኳ ኣምላኽ ይመስገን ነቲ እቲ ሓደ ተሪፉ ዝነበረ እውን ሕጂ ብዝቐረባ ዓፅየዮ ኣምላኽ መስገን ተወሓደ ካብ ግብሪ ድሒና ኣለኹና በለት እያ ተመስግን ዘላ ዘገርም የሰጠን ንግድ ፍቃድ ራሱ ሌላ መንግስት ደግሞ ነጠቀንና በዛ ምክንያት ስራው ቆሟል ለጊዜው ስለምን እንደማወራ በእርግጠኝነት አብዛኞቻችሁ ይገባችኋል ግን እኔ አባይ ሲገደብ ተገድቦ ሲያልቅ እንኳን ደስ ያላችሁ ኢትዮጵያውያን ብለው ቲቪ ላይ ያየናቸው ዶክተር አብይ አህመድ አይመስሉኝም ጠርጥሩ እውነቴ ነው ኤአይስ ቢሆን እንዴ እሳቸው የሆነ ቦታ ታግተው ራሱ ሌላ ሰው ያሰበ በግርም ቢሆን ሞክራለሁ ሲል ጦርነት
ስንል አትወጡም። እሺ የት እንኖር 2 ዓመት? እሺ በቃ በግርም ቢሆን እሞክራለሁ ሲል እንዴ ወጣቱ ከሀገር ልውጣ ብሎ ፓስፖርት ሄዶ ቀጠሮ ሲይዝ 2 ዓመት። እሺ በቃ በግርም ቢሆን እሞክራለሁ ሲል ጦርነት ስንል አትወጡም። እሺ የት እንኖር እንስራ? አትሰሩም እንዴ የት እንሂድ? እኔ በግሌ እኔ እንደ አንድ ማራ መሪርዎም ከም ዘሎ ያ ትገልጽ ዘላ በቃ እቲ ኩነታት ወላ ኣብቲ መመረቕታ ናይቲ ዲጋ ዝተገበረ ድርኣናዮ ኣብይ ኣሕመድ ሲ ንዑ ይመስልኒ ዘሎ ኣነስ ጠርጢረ ኣለኹ ሰብ እዚ ደለ ይመስለኒ እያ ትብል ዘላ በቃ እቲ መንእሰይ ሲ ናበይ ከም ዝኸይድ ካብቲ ሃገር ክንወፅእ ፓስፖርት ተበልና ደይመፅእ ብገለን ተፈተንካ ውግእ ሞት ዕግርግር እቲ ቁጠባ ድማ ኣመና ከቢዱ እናበለት እዛ ቪድዮ ብዙሕ ሼር ገይሮም ማርየ ኣለኹ ኣብቲ ኩንነት ዘሎ ጫውጫውታ እዩ ብሓፈሻ ወላቶም ደገፍትና እትዮም ድምፂ ከስምዑ ጀሚሮም ዘለው ሓደ ካብቲ ዝብልዎ ዘለው እንታይ እዮም ዝብሉ ዘለው ኣብይ ኣሕመድ ምስ ሪያሊቲ ምስ ኩንነት ክትዋሰብ ኣለካ እዮም ዝብልዎ ዘለው እንታይ ይብልዎ ኣለው ውሑዳት ሰባት ጅባናቶምን ቁጠባናቶምን ንሰማይ ይትኮስ ከም ዘሎ ንፈልጥ ኣለና ዝበዝሕ ህዝቢ ግን ብያትናቶምን ናብራናቶምን ኣመና ከቢድ ኣሎ ስለዚ ሃገር ናብ ብልፅግና ትኸይድ ኣላ ዝብል ህውተታ ገዲፍካ ኣብ ኩንነት ተመርኪስካ ነቲ ዘሎ ፀገም ክትቀበሎ ፈትን ይብልዎ ኣለዉ እቶም ደገፍትናቱ እንከሎ ሪል ፕሮብለም ከም ዘሎ ኣብ ኢትዮጵያ ህዝቢ ኢትዮጵያ ኣብ ሓደጋ ወዲቑ ኣሎ ስለዚ ነዚ ናይ ስቑኢልካ ናይ ሃገር ትምዕብል ኣላ ጂዲፒ ይኸይድ ኣሎ IMF ከምዚ ኢሉ ወርልድ ባንክ ከም ዘውፅኦ 9% ዶ 8% ዶ 7% ዶ ንዓቢ ኣለና ዝብል ገዲፍካ ሰብ ናይ ብሓቂ ሽግር ገጢምዎ ኣሎ ሕቶ ናይ ህዝቢ ተቐቢልካ ንዑ ክትዕሪ ተፈቲንካ ጥራይኻ ነቲ ኩነታት ክትዕርዮ ትኽእል እናበለ ይዛረብ ኣሎ ግን እቲ ኩነታት ግን ከም ንሪኦ ዘለና ንሳቶም ኣብ ከቢድ ዝኾነ ህውተታ እዮም ዘለው እቲ ካልእ ኣብዚ እዋን እዚ ቀንዲ ኣዛረቢ ኮይኑ ዘሎ ድማ ጉዳይ ናይ ትግራይ እዩ ናይ ትግራይ ድማ ናብ መን እዮም ዘልግብዎ ኦፍ ኮርስ ናብ ኤርትራ አፈወርቂ በፕሮፓጋንዳ ልሳናቸው በኩል ስለ ጦሩ አመጽ ዝምታቸውን ሰብረዋል። ከሰሞነኛው የትግራይ ጦር ሰራዊት አመጽ ጀርባ የሻዕቢያ እጅ አለበት የሚል መረጃ መውጣቱን ተከትሎ ከወደ አስመራ አንድ ምላሽ ተሰጥቷል። ምላሹ እጅግ አስደንጋጭ ሲሆን ጄኔራል ታደሰ ወረደንም ቅርቃር ውስጥ ሊከት እንደሚችል ተጠቁሟል። ይህ በእንዲህ እንዳለ ዛሬም ተቀጣጥሎ በቀጠለው አመጽ ያመጹ ወታደሮች በመንገድ ላይ ጄኔራል ምግበይን ከበው ሲያዋክቡ ታይተዋል። በትግራይ እንደ ኤርታሌ በሚፋጅ የፖለቲካ ትኩሳት እየተናጠች ትገኛለች። ከዚህ ትኩሳት ጀርባ በርካታ የውጭ ኃይሎች እጅ መኖር ደግሞ ትግራይ ለመውን ቀጽልሎም ንተከታተልቲ 6 መዓልታት ቀጽል ዘሎ ሰላማዊ ሰልፊ ሰራዊት ትግራይ ሎም ድማ መንገዲ መቐለ ዓቢ ዓዲ ተዓጽዩ አርፊድሎም ኣብ ከተማ ዓዲግራት ውን በተመሳሳሊ ተጋደልቲ ጥንክር ዝበሉ ሕቶታት እናስምዑ ሰላማዊ ሰልፊ እናካይዱ ውዒሎም ኣለው ሰልፈኛታት ሰራዊት አርማ 50 መንገዲ መቐለ ዓቢ ዓዲ ዓጽዮም ሕቶም ሃያን ጥቅማጥቅምን ተጋዳላይ ይተሓሎ ንሕና ህዝባዊ ሰራዊት ኢና መሳርሒ ዝኾነ ፖለቲካዊ ሓይሊ ኣይኮናን መንግስቲ ሕቶና በህጹጽ መልሲ ሃበና ዝብል መልእክትታት አስሚዑም ኣለው ኣብ ከተማ ዓዲግራት ውን ዋና ዓላማ ሰልፍ ሙጽኢና ማለት ተሰና ንገልጽ ወራ ሐሳብና ከዓ ትዕበትና ገሊጽና ኢና እዚ ሓጎስ ገብረ መልስ ሃለው ኣይሃለው ብዘይገድስ ክልየ ኢለውን ተስፋ ይገብር ምክንያት ሓጎስ ገብረ ምሳና ካብ ልኾነ ልጸንሕ ዓመት ኢና ኣሰይ ሕስማ ዓምዒና ብምምጻኹም ብጣዕሚ የመስግን ኣነ ከም መራሕ መድረክ ስለልመረጽኹን ማለት እዩ የቀኒየለይ ውን ከምዚ ውን ክኾን ልግቦ ማለት እዩ أو قصيلة أوزن لهم ولد محارسة يعني نسوهم ولدنا هواتنا يهم مالتيو تحس تفكر على الله كفتات نراهم ما ورغنيهم يهم أكلت النوار كفتاتيو مالتيو سلازي كفتا الجمرنا على ساعة كات هذي ياو عاتناكم من من قدي بزح صراحة كل يوم نيرون تليو برقتون بسنتي خان خير بزح صراحتي مثلا لو ما أنت قدام عالت قداقة يون عارفين على عداقة مالتيو أنقلات عيناكم هنا بزي مغنيات دحين سوم وشتكم تفطوهم نحنا لا جلسنا ينورنا حساول سوي الموت خون تخليهم بس مغنيات نحنا عالات فلسفة سحبرة عاوزيا مدرخ مالتي እዚ ትሪእዎ ዘለኹም ናይ ብሓቂ እቲ ኩነታት ናይ ትግራይ ኣብ ከመይ ዝበለ ቀውሲ ኣትዩ ከም ዘሎ ኢና ንርኢ ዘለና ፅርግያታት ተዓፅዩ ብኩሉ መንገዲ ድማ ከም ትሪእዎ ዘለኹም ውሽጣዊ ድራማ ዝፈጠሮ እዩ ዝመስል እቲ ሰራዊት ደው ኢሉ TDF ዝበሃል እቲ መንእሰይ ተላዒሉ ኩነታት ኣብ ከመይ ዘሎ ከሎ ትግራይ ኣብ ሓደጋ ናይ ኩናትን ካልእን ከላ ኣብ ዝገረደ ሽግር ትኸይድ ከም ዘላ ነዚ ጉዳይ እዚ ነደይ ተቆፃፂሮማ ኣቢ ተቐንዲ ክረብሓሉ ዝኽእል ምዃኑ ተሰሚዕሎም ወዲያ ዞል ኣብ ከተማ መቐለ ዝተኻይዱ ሰላማዊ ሰልፊ ጉድኣት ተጋደልቲ ውን ህዝቢ ቀደምና ቅዲ ኮይኑስ
ተንጸገም ከይፍታ ኣብ መንጎ ኣትዮም ኣዲስ ኣበባ ኮይኖም ዝለኣኽዎም ሓውራት ሕማቅ ተስፋ ዘቑርፅ ሰራዊት ሰልፊ ክገብር መሕፈሪ እዩ ኣይከኣልን እፁ እዩ ብዓለም ኣቀፍ ብሃገር ኣቀፍ ብትግራይ ኣይከኣልን ኣለበለዚያ እንታይ ሰራዊት የድልዮ ዘይኸድዓኪ ህዝቢ ክዕምፅ ባዕል ሃብቲ ክዕምፅ ወይ ከዓ መንግስቲ ክዕምፅ እንታይ ይውደል ናይ ብሓቂ ኣብ ትግራይ ዘሎ ኩነታት ካበይ ዝብገስ ከም ዝኾነ በዚህ ካትፈልጥ ከነተሓዞ ምንታይ ረዳ ዝምራሕ ውድብ ስምረት ፖለቲካዊ ምንቅስቃስ ከም ዝጀመረ ሓቢሩ ውድብ ስምረት ንህልው ፖለቲካዊ ኩነታት ትግራይን ኣብ ውሽጣዊ ዓቕምታቱን ኣወዳድባ ኣባላቱን መኺሩ ፖለቲካዊ ስብእንኡ ብምጥንኻር ናብ ቀጻሊ ብርኪ ዘሰጋግር ስራሕ ከም ዝወገነ ኣፍሊጡ ከም ትሪእዎ ዘለኹም ኣብ ትግራይ ሓዊ ወይ ከዓ ድራማ ፈጢርካ ንስኻ ፖለቲካዊ ገስጋስካ ተበግስ ማለት እዩ እዚ ድማ እቲ ንሪኦ ዘለና ብልሕድ ኢና ክንብሎ ወላ ሽጣራ ዲኻ ክትብሎ ናይ ብሓቂ ዘተሓሳስብ ኩነታት ማለት እዩ ግን እቲ ኩነታት ነዚ ይመስል ትግራይ ኣብ ኣዝዩ ኣገዳሲ ብድሆ ከም ዘላ ኢና ንርኢ ዘለና ነዚ ብድሆ እዚ ከም ጥቕሚኡ ዝሓለፈ እንተሰጊሮሞ then they are lucky because መጻኢ ናቶም ኣብዚ ክምርኮስ ምክንያቱ ነዚ ኩነታት እዚ እንተደይሰጊርካ ኣብይ ኣሕመድ ካልእ ነገር ይመዲብሎም ዘሎ ከም በዓል ብርሃን ልፍዓተ ከም ዝብልዎ ሰራዊቱ የፀጋዕ ኣለዎም ከም ዘለዎን ካልኦት ስጉምትታት ክህሉ ከም ዝኽእልን እታ ቀንዲ ክገብራ ዝኽእል ድማ ኣወል ስዒድ እውን ፅቡቅ ጌር ነጊርዎም እዩ ታደሰ ወረደ ከዘናግዓኩም እዩ ኮለል ከብለኩም እዩ ኣብይ ኣሕመድ ድማ ብማሕበራቱ ገይሩ መስማር ክእትወልኩም ክፍትን እዩ እናበለ ይዛረብ ኩሉ እዚ ንሪኦ ዘለና ናይ ብሓቂ ዘተሓሳስብ እዩ ተጋሩ ንዕዖም ዝምልከት ስለ ዝኾነ ናብኡ ክንሓልፍ ኢና ናብ ኤርትራ ኣብ ፖለቲካዊ ድራማ ዝብሎ ኣነ ናብኡ ክንሰግር ኢና እስከ ሓንቲ ክልተ ክንርኢ ኢና ቅድሚኣ ግን ኦኬ ሓንቲ ክልተ ክርእየኩም ኣብዚኣ እስከ ስምዑለይ ኣብ ኣስመራ ዘሎ ማፍያ እንተዳ ኣልዩልና ዓቢ ንሱ ብዙሕ ውዕለት ኢና ዋላ ንዓሰብ ጥራሕ ይሓዛ ንዓሰብ ጥራሕ እንተተርሒዙዋ ኣብቲ ሕብረተሰብ ከምፅኦ ዝኽእል ስና ኣእምሮ ንሱ የገድሰና ይንዓና ዓሰብ እንተተርሒዙዋ ዓቢ ኣብቲ ውሽጢ ናይቲ ኣነ ክነግረካ እቲ ሕብረተሰብ ብውሽጢ ክሰዓር ዘለዎ ተኣንነቱ እቲ ናይ ሓሶት ትዕቢቱ ገለመለ ንሱ ፋሕ ብትን ክብል ኣለዎ ንኡ ፋሕ ብትን እንተኢሉና ዓቢ ንሕና ያበላሹት ኢትዮጵያ ላይ እነሱ ናቸው። ስለዚህ ኢትዮጵያ ለቫኬሽን ለምንድን ነው የሚሄዱት? ምን ስላለ? ኢትዮጵያ ላይ የሚዘረፍ ነገር ስላለ፣ ኢትዮጵያን ማጥፋት ስለሚፈለግ፣ ኢትዮጵያ ላይ የሚሰልሉት ነገር ስላለ እንጂ ስንት ቦታ እያለ ኢትዮጵያ ወደውን ነው የሚመጡት። ኢትዮጵያ ወደ That's good. That's good. Keep that spirit. I like this. እንታይ ዝብል ዘሎ ኤርትራውያን ተኸገብሪዮም ንኢትዮጵያ ዝኸዱ you're right. You're really right. There's no reason. ኤርትራውያን ኢትዮጵያ ክኸዱ ዝኽእሉ real ኤርትራዊ ኣብዚያ ደረጃ እዚያ ተቐደም ጎረባብትና ኢኹም so anybody can go anywhere. ዓቕምኻ ስለ ዘለና እንዲና ንኸይድ ዓቕሚ እንተለካ ኢኻ ትኸይድ እኮ ምክንያቱ መብዛሕትኡ ሰብ ናይ ነፋሪ ቲኬት ቆሪፁ ቫኬሽን ሆቴል ሒዙ ዝኸይድ ፋይን ኣብዚያ ሕጂ ደረጃ ግን ሂዝ ራይት ኤርትራዊ ናብ ኢትዮጵያ ዘኸይድ እንታይ ምክንያት ኣለዎ Yeah, you're right. I agree with you. ንመጀመርያ ኣብዚ ምስ ይሰማዕ ኣለኹ ኣነ ኤርትራዊ has no reason ኣብዚ ዋን እዚ ኢትዮጵያ ክኸይድ እንትርፎ ሽግር ክረክብ በኣታቶም ድማ ልክዕ ከምዚ ዓይነት ኣጠማምታ ክህልዎም ካ ንቡር እዩ ስለምንታይ ኢና ንብል ዘለና ምክንያቱ ንሳቶም ኩናት ይውጁ ኣለዉ ኩናት ኣብ ዝእወጀሉ ዘሎ ናብ ኤርትራ ገፁ ወራር ከካይድ ልኡላውነት ክደፍር ኣብ ዝኸይድ ዘሎ ኤርትራዊ የናበለ ናብኡ ዝኸይድ ተረኺቡ ስለያ እዮም ክብልዎ ኦፍኮርስ ወይ ምሩኺ ኢኻ ወይ ስለያ ኢኻ ሓድዩ ኢኻ ክትከውን ትኽእል ንዓታቶም ከም ፀላኢ ኣቐሚጦም ካለዉ ንስኻ ግን ምዕንጅሉ ስለ ዝኾንካ ናብኡ ትኸይድ ኣለኻ ናብ እንታይ ብሎ ላምሲ ምስ ሓራዲኣ ከም ዝብልዎ ክሓርዱኻን ቀትሉኻን ኣብ ዝኽእሉ ክትከይድ ትደሊ ኣለኻ ንሳቶም ብቓላቶም ይነግሩኻ ኣለዉ እቲ በዓል ቆቢዕ ሲ ኣይ ለቢመ ኢሉ ሲ ክእምኖ እዩ ዝፍትን ስለምንታይ ከምኡ ትገብር ኣለኻ ከምኡ ኮ ክኸውን ኣይግብኦ እናበለ ክእምኖ እዩ ዝፍትን ክሬዚ ንሳቶም ግን የተልዩ እቶም ካልኦት ተቃወምቲ ክትሰምዕዎም ፀኒሕኩም እዮም ኢትስ አ ጌም ኣክቹሊ በዚ ስምዕዎ እንታይ ብል ፀኒሑ ስለዚ እቲ ዮናስ ዝተዛረቦ ንዓይ መልሲ ነበረን ወይ ነቲ ኣነ ዝበልክዎ መልሲ ነበረን ኣነ ዝብል ዘለኹ ኣብ ሓሳዊ እዩ ኣብ መደናገሪ እዩ ኣብ ኩሉ ሕማቕ ነገር እዩ ግን እንተገደደ ንባዕሉ ክብል እንተዳ ነዛ ሻዕብያ ትበሃል ካንሰር እንተዳ ኣልዩልና ልዕሊኣ ኣይንሓቶን ኢና ንሕና ዳሕራይ ምስኡ ከመይ ጌርና ዲል ንገብር ካልእ ሕቶ እዩ ንሱ ፋፋ እናበላዕካ ዲል ክትገብር who are you
أبي أحمد كذا نجار حيلي يقولون تدلوا عد مرة كلا إذا ما كساك ندي طفشنا قاتي محمد زل بزي خاطري هذا لولا وننا هاجر كده فري هاجر كعليه نتي أفلتو ذهب كوخ صحبه نزبل زلوا كيت رايد حن زيوم سبات زياتهم بزعق زي تباهيلهم من يوم قمار يوم تسعوت زلوا جن قمار كتسعوت كوجنزب كله كارلو زي بالكامو خان كان تفليتو تسعوت كاسبوني يلا أفتس أو تاونا يتوغاني زيوم سبات زياتهم they have nothing والعن سلا زي بلهم they can talk نتزار باقن تبغيو مهنياتو سنديزي سمعنا جو بزعبا يرترا نقدسينا قبل خايب لهم ننوي وان ندي ديمقراسي دو فتحو دو نسبة يرترا زبل مستفل عليه بعالزي مستقراي كوينوم نتقراي زميروم يم هو حات صمدا مسجمر الدماء مع كورم تحريمون كيروم نابي دماء نالك ما بي أبقى حج قالن تغيرو ما يبنى كينيا ديم خدون الصومال ديم كات have no idea انتهي خاقن تريزي إيرتراس أدلنيا مغنياتو ريت على أتناتا وي وانتم حرقا كتو وازغلو باست ديوم زغونو كدمي زغونو يخون أبايتا لو تغبرو مفتانهم فعلهم ين باست زغون ويكا يخشعو استخشع سبدما تا زنبرتو ريبيوتيشن زنبرتو كونتات كم زي أجيركا تسبب خلو أبزخوني يخون كماركي أتو خلو نتو كونتاتهم نتتريفو زنبر حادة وعود زعبام زنبره الأمام ينقروا له أبي أحمد لو أننا يرتاح دم سزغليو حسب وسيدو ولا أنت ترى فنايز بزلوا now we know what you want ما لبقوا من فلوت إندينيرو يرتاحين كدم سوسلهم مليونات قتلهم جنوسايد وانت كفتش من تدخل وانت أجمع يبلون زبل زنا برا سبب سلزغني نايب عالزي جبنات كنا من تاي نعبي خيطكم زلوا إحنا عدما أبتي documentation إن أنت حبابر زلنا أنت جنيرا تسبلت النزربان عقبكم تلتسلسون الله أنا جن بجمريا نزا زربازيا let's start with this one حنتنوتم تنقالو خافتحو لي يكتب لهم زلكا مسير دما خنقركا بريزيدنت إسياس أفوركي أبغزو كابز كلن مرحتا هاجرات قوة هابز خيلن زقب أنقص برخت نمنتاي فلينا يبحر قباهي بكا أفتحيو تاتي يالو خوين يرزرقمو إحكاز مساكا يا أجندا إمارات فليت أي يالو خوين يرزرقمو نزم الرقاقة سخونكا اتم تحطم زلخانا يكلت مايات مرحتي نعاها باديلا ناي دنش سقيلهم زقلو الكا ميلا تمساسال النوتو استوعللو أبزي ولاك أومات مدرخ تمساسال النوتو رأيو أبيتشو السيسي يمحلك ايزلو ترجمة اسمعها والله لن نقوم بأي ضرر محل الله زخونة هاسيا نامنا يقبس ما يتكي ورد إسياس يوها مكا يزلو تقال اسمعها وانا ذكبر نجر دعرالو وكيل نسخة مرحلة زوم عرموشش مرحتي أباديلا نايدنش سغيلهم يم زغلو خازلو كلت يوم زيك العالم برزن زبالة أكرار بوهم يم زفلتو أبيتشو مشرفت بسيحم جن رأي ووت من مسسال ناي مكرات بوليتيكانياتات أكالو عشل ما يبهالزي أبيتشو مقات امتغافلت السيسي كم زي له خموازا مساعد بحفشات عن رياض لنا مزيوم أبوي بتاعنا هالمدن كن ريو خلنا انت كم زمسل خبلكم إليهن نزيوم بعالزيز عمسلو حنت كي حزو بهاجر زكو أمر يمن تبهر هاجر على بزغور بيتنا فيل الستيت يا اسك انت يفلي توم بهاجر زي حسون نولون سواسي انت يفلي أبز بزح كنبل نخيل عندنا أنا بزرد عن جن تايو أمونجو نزامن كايم رأين أمونجو نتريو مأمان زلو فلليو اسك أبر هاليزيا وكم مثيل كحجي أبريمو نابنت عواته أب عصر جهات سوسان حدن أميدا إرتراب أدال كيدو كتوكسن كله أب سوسان حدن كوين تاتي سان حدن زلا إرتراب بأمنت سلزرعي نتزرعي كونن زامنو نيرو نتا زامنا إرتراي زرعي نيرو بأمنت زرعي إرتراني راتو تسعن حدن زنبرت نعا سلزرعي بأمنت تسعن سوسان حدن توكيسو امبر أفتز نبورو خونتاتكو معات تتصابو نيرو حدا نقولك إيو ويوحدات نعود مسلو سبات يمي رمو دحر نخمي عينت بدرجة منقستي بزلحل مسحات صاوينو مستصوارو مسراويتو نزخول نجرسي حدا ولك أسب تسئلو أنا نزي كقط ما ينتهيلكو نمعت سبت اللالي جن تاي مسيلك أبزن أقرب من قد خان تاي دريكا لكات دعمان كاي نجرسي
ካብቲ በግብር ዘሎ ትርኤስ ይዓቢ ማለት እዩ ተዛኣመን ካያስ ነቲ ግብር ዘሎ ነቲ ዝረአ ነገር ክትስዕሮስ ይኽእለካ ማለት እዩ ስለዚ እቶም በሃገር ዝሓስቡ ንብሎም ዘለና ሰባት ነታ ብእምነት ዝርእዋ ኤርትራ ኣላቶም ኣነ ንስኻን እንኳ ነታ ብእምነት ንሪኣ ኤርትራ እናረኣና ኢና ንቃለስ ደው ንብል ዘለና ኩሉ ኣብ ውሽጢ ዘሎ ኣብ ደገ ዘሎ ህዝቢ ኤርትራ ማለት እዩ ብእምነት ዝረኣያ ኤርትራ ኣላ ደቁ ብሰላም ኣውፊሩ ብሰላም ዘእትወላ ደቁ ብትምህርቲ ዓብዮም ነታ ሃገር ዝኾኑላ ኩሉ ሰላማ ካብዚ ዘለዎ ብ300 ሚልዮን እፅፍፃፍ ጎረባብታ ዘይርብሸዋ ሓያል ዝኾነት ሃገር ብእምነት ንርኢ ኣለና ስለዚ ነዛ ብእምነት ዝረኣና ኤርትራ ነርክበላ ኣይነርክበላ ብዘይ የገድስ ንዓ ኢና ንኸድ ኣለና እቶም ብሃገር ዘይሓስቡ ሰባት ግን ነቲ ዝርእይዎ እዮም ዝኣምኑ እንታይ ኢኻ ትርኢ ዘለኻ ብሰንኪ ናይቲ ቁጠባ ማለሲ ናይ እገዳ ወይ ካልኦት ሳዕቤናት ብዘምፅኦ ቁጠባዊ ተፅዕኖ ናይቲ ህዝቢ ይዓቢ ንዑ ይርእይዎ ስለዚ እቲ ሃገር ንዖም ወላ ሓንቲ ነገር ኣይኮነትን ብሃገር ክሓስቡ ይክእሉን እዮም ምክንያቱ ነቲ ዝርእይዎ ዘለዎ እዮም ዳኣምኑ ልቸ የላን ልቸ ብዘይምህላዋን ነታ ፅባሕ ንጎ ልዕሊ ፀሓይ ትደምቕ ኤርትራ ኣይኮኑን ብእምነት ዝርእይዋ ኣለዎ ነታ ልቸ ዘይብላ ሕጂ ዝፀልመተት ኤርትራ እዮም ዝርእይዋ ኣለዎ ኣብ ዓለም ከዓ እንታይ መሲልካ ሓሳብ ይድስዕር ሓሳብ ዝስዕረሉ ምክንያት ከዓ ጭቡጥ ኣብነት ደሊኻ ኣብ 1969 ወይ 70 ዓመተ ምህረት ንሕናን ዕላማናን ኢሎም ካባና ብፍርቂ ዕድመ ዝንእሱ ዝኸዱ ንታሕቲ ደቂ 19 ዓመት ኣብ ጫዓ ኣብ እሾኽ 7-8 ዝኾኑ ንሕናን ዕላማናን ዝብል ታሪኻዊ ዘረባናቱ ኣብ ኣራራት ኬድኩም ክሰምዕዎ ትኽእሉ ኢኹም ናይ ብሓቂ ብቁዕ ዝኾነ ስነ ጥበበኛ ጥራይ ኣይኮነስ ለባም ብሱል ዝለዓለ ንቕሓት ዘለዎ ንመንእሰይ ናይ ኤርትራ ድማ ዝለዓለ ሃገራዊ ንቕሓት ክህብ ዝኽእል መሳጢ ዝኾነ ዘረባ ዝኾነ እውን ክትውስኸሉ ዘይትኽእል እዩ ሪሊ ራእይ ናይ ሃገር ዝኾነ ኣብ ሂወትካ እውን ራእይ ናትካ ነቲ ዘለካ መሰናኽላት ሓሊፍካ እንተደይጠሚትካ ዝሰርሓሉ ምክንያት እውን የብልካን ስለዚ ናይ ብሓቂ ኣብቲ ዝበሃል ዘሎ መጀመርያ ትራእይ ናይቲ ሃገር ክረኣየካ ክኽእል ኣሎ ኩሉ ኤርትራዊት ኣብ ጎኒ ሃገሩ ደው ኢሉ ዘሎ ፀገማት ስለ ዘይርኢ ይኮነን ወይ እውን ኣብ ኤርትራ ኮይኑ ዝምክት ዘሎ ፀገማት ዘይነብሮም ወይ ዘይሕምሞ ኮይኑ ይኮነን እንታይ ደኣ ነዚ ምስ ሰገርካ ክመፅእ ንዝኽእል ኣነ ኣበርክቶ ክገብር ኣለኒ እናበለ ተስፋ እዩ ዝኸይድ ኩሉ ግዜ እታ ሬፈረንስ ፖይንት ዝጥቀመላ ኤርትራዊ ድማ ገድሊ ናይ ኤርትራ እዩ ገድሊ ናይ ኤርትራ በረኻታት ብዘይመግቢ ማይን ዝኾነ ይኹን ንክንዲዚ ዓመት ክትቃለስ ከለኻ ሓደ ውልዕ ዝበለ ሉቺ ኪኖት ቅድሚኻ ዘሎ ጎቦ ክትርኢ ስለ ዝኽኣልካ እምበር እቲ ሂወት እቲ እንድሕር ተርጉምካዮ ንሓንቲ መዓልቲ እውን ክትነብር ኣይትኽእልን ኢኻ ዝኾነ ናይ ብሓቂ ብቁዕ ዝኾነ ዘረባን ብስውልን መሃርን መሳጥን ዝኾነ ዕላሊ ኬድኩም ስምዕዎ ክብለኩም ይደሊ ኣራራት ኢንተርቴይንመንት ኢልኩም ራይዎ ክድገፉ ዝግብኦም ኪላታት ስለ ዝኾኑ ድሕሪ እጂ ክገብረልና እንተኮይኑ እውን እንደግፎ ላይክ ግበሩ ሸር ግበሩ ርእይቶኹምን ሓሳብኩምን ኣብኡ ግደፉ ኣብዚ እውን ግደፉ እናበልና እዚኣ ክንገፈኩም